أشحتي ودكو فوق بيقوم كبرحو يمتو أباخيو نحوالو زخاون مسرت ينبرو يندكو إناتك خيفتح مسيرنا يكرسخي سليخي حلمو عالم كم آتو تايو نقرني بتاخي لايك خخون باتاخي كم زمان معاكي عسوي لنا دين قالي زدارك مساخي ولا خير خبكون عمنا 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 رزيني فقرخي عمنا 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 رزيني فقرخي مهورة تفكر سميعي في ليلات كتبتب وفيري كبر أي كلمات أنبيعي كتفكرني لهريري مزمور يتفكر سميعي ورورك سحل جديري عبن باتت وتقيري كتفكرني لهريري حرستا يتفكر سميعي عندي هزو وفرنا بقرات ومريتا وترو الخلم وفا أسمل زخعبت هقري لما تفكري هاي نقري مساخ فغري علو خبري مساخ فغري علو خبري الليل لا لا الليل لا لا ناتكي تعالى ناتكا يبلني كابسود مفلماي أقالا قلني قنتلي صحافي وسمي أخلي لاي دوباتكي يوقت بدمي ما درك قنتلي صحافي وسمي أخلي ناتنتكي سلام تخطاتلتنا إز channel كما يتخونون تبوكت كونون ناي وتر تمنيتنا يولومون نخل ميديانا عالم فتشنا أقداس النزلون مهارتن تسألوتن زبلنا يم أرسلت حزنا لكم تسينا لنا كساب موداتا كساب فتسامة مدبنا مسانا كتكتلو دما بتعتنا نعدمكم لو ما أرستي سفح بوليتيكاوي كطباوي كم دما مشارختي هاجرات كمي قعزالوا شركنا تاي مسير كنرينا أبزوبانا مسن ملز دما هذا كابتي أزارا بارسوين زولو بريزنت سياس زهبو انترفيو بإثيوبياوያን استفلالي عينت تنتناي وهابولو نصبغ دي نحمق قال كابتم نتارس بستفلالي منقد بملكع قلص وزفتنو كنرينا انتاي مالت يخون إلنا كنريو كنفتنينا كاموين أبتزوبانا بزمع بالتات أب سودان يغنى بكالي زولو كنفتنينا لا يقبرو سبورت يقبرو سام موداتا مسانا صنحو مجمريا أبزوان زي زغطل زلو أقد اسمع بالي بوكن جمرينا what's going on In France 24's Wasim Nasser. Wasim, good to see you. What is the situation on the ground exactly, and who's fighting here? Actually, the situation is evolving very, very fast. I'm going to look at a map to see the situation as we speak. And here we put the dots on the most important battles that occurred in the last days, and the maximum push of Islamist rebel forces towards the town of Hama that we see south of the map, knowing that they even advanced. انتهينا نرجع لنا انت هاجر بروي already ab sonkof ndiatsania hajudma hant hagar tfarris zala nrlana nsa dma hagar Suria tbahal Suria malet hadet intawi civilization ab qudus መጽሐፍ Damascus ናብ Damascus ከይት ከሎ ጳውሎስ ገለ ዝብል ሪኢኹም ኣለኹም ሓደ ካብቲ ጥንታዊ civilization ናይ ቀደም ጥንቲ ታሪኻዊ ዘሎ ታሪኽ ዘሎ ሃገር እዩ ኣብዚ ዋን እዚ ድማ ዝተፈላለዩ ዕጡቃት ጉጅለ ረብሓ ናይ ብዙሓት ሃገራት ኣብዚ ቦታ ይንፀባረቕ ስለ ዘሎ ሃገር ኣብ ሓደጋ ወዲቓላ ተመሳሳሊ ሲቹዌሽን ኣብ ጎረቤትና ድማ የጋጥም ስለ ዘሎ እዚ ቁርብ ርሕቕ ዝበለ ኮይኑ ክስማዓና ይኽእል ርሑቕ ኣይኮነን ኣብ ጎረቤትና ሱዳን ድማ እንታይ መልክዕ ሒዙሎ ክንሪኦ ክንፍትን ኢና መጀመርያ ነዚ ነገር እዚ ብዕምቆት ንምርዳእ ናብዚ እስከ ንኸይድ So the forgotten civil war has been reignited. What does it mean for the world? In this case, we don't have to guess. We simply have to look at the last decade because the concerns and the impacts remain the same. Number one is refugees. Syria is the largest refugee crisis in the world. Since the year 2011, more than 14 million people have fled their homes. 14 million. Fresh fighting means more refugees. እንታይ ንርኢ ኣለና ሓንቲ ሃገር ክትፈርስ ከላ ምናልባት ንገለገለ ሰባት ወርቂ ክወስዱ ካልእ ንክወስዱ ረብሓ ክፈጥረሎም ይኽእል እዩ
እቶም ብደቂ ሰባት ዝያዳ ንግደሲና ሰብኣዊ መሰላት ሂማን ራይትስ እናበሉ ክጭድሩ ዝውዕሉ ግን ብሰብኣዊ መሰላት ብዘይ ከምዘይ ግደሱ ኣብዚ ኢኻ ትሪኦም እዛ ሃገር እዚኣ ከመይ ዝበለት ስልጥንቲ ሃገር ሰብ ንስኮላርሽፕን ንትምህርትን ዝኸዳላ ዝነበረ ንስደት ክሰርሕ ዝኸዳላ ዝነበረት 14 ሚልዮን ዝኾኑ ህዝቢ ፋሕብትን ኣትይዎ ኣብ ፈቐዶ በረኻታትን ስደትን ኣብ ከርተት እዩ ዝነብር ዘሎ ገለ ካብኡ ናብ ኤውሮጳ መፅዩ ምናልባት ኣብ ጀርመን ዘለኹም እቲ ጉዳይ ትፈልጥዎ ኢኹም ኣብ ኣይደኖም ኣብ ዝሓለፈ ዓመታት ቅድሚ 10 ዓመታት ቢሉ ኸውን እዩ እታ ናይ ሽዑብ ቻንስለር ዝነበረት ኣንጀላ ሜርከል 1 ሚልዮን ዝኾኑ ሱርያውያን ስደተኛታት ኣብቲ ግዜ እቲ ሃገር ዝፈረሰትሉ ስለዝተቐበለት ክሳብ ሕጂ ብዛዕባ ሕኒን ይብሉ ኣለዉ ኣብዚ እዋን እዚ ድማ ተሪር ኣንጻር ስደተኛታት ክወስድ ዝኽእል መንግስቲ ወይ እውን ፓርቲ እናተዓወተ ዝመፅእ ዘሎ እዩ ነቲ ሃገር ዘፍረሳ መን እዩ መን እዩ ዝሕተተሉ ስለምንታይ ከም ዝኾይኑ ኢሉ ዝሓትት ሰብ የለን እቶም ብዛዕባ ሰብኣዊ መሰላት ለይትን መዓልቲ ዝግዕሩ ኣብ ዩኤን ኣብ ሓቀኛ ኩነታት ናይ ሰብኣዊ መሰላት ክመፁ ከለዉ ግን ኣይግደሱን እዮም ስለምንታይ እዚ ሰብ እዚ ንስደት መፅእ ኣሎ ንዝብል እቲ ቀንዲ መሰረት ናይቲ ፀገም ክፈትሕዎ ይፍትኑን እዮም ምክንያቱ ኢትስ ኣባውት ኢንተረስትስ ረብሓ ናቶም ንምትግባር ናቶም ሃብቲ ንምድላብ እዞም ስደተኛታት እዚኣቶም ቅድሚ ሕጂ ኣብ ሕማቅ ኩነታት ነይሮም ሕጂ ድማ ከም ብሓድሽ እቲ ሲቪል ዎር ደቂሱ ዝፀንሐቲ ኩናት ሓትሕት ሕጂ ድማ ብዝለዓለ ናሃርናቱ ተመሊሱ ኣሎ እቲ ናሃር ናይዚ ድማ ስለምንታይ ምዃኑ ሕጂ ክንሪኦ ኢና እንታይ ያው ዝካየድ Number 2, Syria is a tinderbox of foreign forces. Look at all the countries deployed there. You've got the Russian forces, you've got Iranian militia, you've got Hezbollah fighters, around 900 American soldiers, dozens of Turkish troops, and in the skies, Israeli fighter jets. All these powers are involved in Syria. They have their own strategic goals there. Russia and Iran are fighting for President Assad. They support him. So እንታይ ኢና ንርኢ ዘለና እዚኣ ሱርያ ትበሃል ሃገር ሓንቲ ኮክቴይል ወይ እውን ሕውስዋስ ዝኾነ ናይ ወታደራዊ ሓይልታት ናይ ዓለም ኮይና ዘለያ ኣሜሪካ ሰራዊት ኣለዋ ዝተፈላለየ መደበር ኣለዋ ራሽያ መደበር ኣለዋ ሰራዊት ኣለዋ ብኢራን ዝድገፍ ዕጡቕ ምልሻ ኣብቲ ውሽጢ ንኣሳድ ኣብዚ ሕጂ ፈላሊና ክንሪኦ ኣለና ንሳ ክትዛረብ ከላ ንኩሉ ከም ማዕረ ገይራ ትዛረብ ኤግዛክትሊ ሜይንስትሪም ሚድያ ዝጥቀመሉ ታክቲክ ድማ እዚ እዩ መጀመርያ ባሻር አልአሳድ ሕጋዊ መራሒ ናይቲ ሃገር እዩ ትፈትዎ ዲኻ ትፅዕሎ ዲኻ ደጋፊ ዲኻ ተቃዋሚ ዲኻ it doesn't matter legitimate መራሒ ናይቲ ሃገር ባሻር አልአሳድ እዩ ባሻር አልአሳድ ዓዲሙ ዘምፅኦም ሃገራት ኣለዉ ብሓይሎም ዝመፁ ሃገራት ድማ ኣለዉ ባሻር አልአሳድ ሓግዙን ኢሉ ዘምፅኦም መን እዮም ራሽያን ኢራንን እዮም ራሽያን ኢራንን ሓግዙን ኢልዎም ሰራዊት ናቶም ብፍቃድ ናይ መንግስቲ ዝመፁ እዮም ብዘይ ፍቃድ ዝመፁ ኸ ኣሜሪካ ዝተፈላለዩ ካልኦት ናይ ኔቶ ኣባላት ቱርክን ባዕሉ ብዙሓት ሃገራት ብዝተፈላለየ መንገዲ ኣብቲ ቦታት ዝኣተው ኣለዉ ስለዚ ካብ ፍቃድ ናይ መንግስቲ ወፃኢ ኣብቲ ሃገር ዘለዉ ኢሌጂቲሜት ወይ ዘይ ሕጋውያን ወረርቲ ሓይልታት ኣለዉ ኣሜሪካ ድማ ኣብዚ ቦታ እዚ ሰፊሕ ዝኾነ ገይም እያ ተፃዊታ ነቲ ኣይሲስ ዝበሃል ዝነበረ ቅድሚ ሕጂ ንዕኡ ክንቃወም ኢና ዶ ንዖም ንምእላይ ዕጡቃት ምልሻ ክንዕጥቕ ኣለና ነቶም ኣይሲስ ዝበሃሉ ዘለዉ ከነጥፎም ብምባል እቲ ዕላማ ድማ ነዞም ሰባት እዚኣቶም ኦርጋናይዝ ጌርካ የዕጢቕካ ነቲ መንግስቲ ናይ ባሻር አልአሳድ ንምእላይ እዩ እቲ ዕላማ ነይሩ ልዕሊ ኩሉ ድማ ኣብቲ ዞባቲ ኬያስ ወይ ሕንፍሽፍሽ ምፍጣር ኣካል ናይቲ ስትራቴጂ ናይቲ ሚሊታሪ ኢንዱስትሪያል ኮምፕሌክስ እቲ ናይ ወታደራዊ ዕግርግር ዝረብሕ ከምኡ ድማ ኣብቲ ውግእ ጥራይ ዘይኮነስ ቢግ ኦይል ዝበሃል ድማ ዕግርግር ኣብ ዝፍጠረሉ እቲ ነዳዲ ናይ ሱርያ ኣሜሪካ ትወስዶ ከም ዘላን ትዘምቶ ከም ዘላን እዩ ዝንገር እቲ ፅቡቅ ነገር እዚ ነገር ካብ መን ሰሚዕናዮ ኣብ ኣሜሪካ ሓደ ሓቀኛ ፕሬዚደንት ጥራይ ነይሩ እሱ ከዓ ሽሙ ዶናልድ ትራምፕ እዩ ዝበሃል ብጀካ ዶናልድ ትራምፕ ሓቂ ዝዛረብ የለን ሓቂ ንምዝራብ ፈትዩ ኮነ ዶናልድ ትራምፕ ባህርናቱ ተኩስካ ምክራጅ ስለ ዝኾነ ስምዕዎ ኣብዚ ሕጂ He left troops in Syria. You know what I did? I left troops to take the oil. I took the oil. The only troops I have are taking the oil. They're protecting the oil. I took over we're taking the oil. We're not taking well, oil. Maybe we will, maybe we won't. They're protecting the facility. I don't know. Maybe we should take it, but we have the oil. Right now, the United States has the oil. So they say he left troops in Syria. No. ዶናልድ ትራምፕ ኣይግድሶን እዩ በዚኣ ንማል ፀልእዎቶም ብድሕሪ መጋረጃ ዘለው ክሰርቁ ከለዉ ዓዊሎም ኣይዛረብሉን እዮም ዶናልድ ትራምፕ ግን ቀባእ ስለዝኾነ ዘይግድሶ ስለዝኾነ ወይ እውን ከምኣቶም ጎራሕ ስለዘይኮነ ተንኮለኛ ስለዘይኮነ እታ ዘላ ተኩሲ ዝገጥፋ ሰራዊትና ካብ ሱርያ ኩሉ ውፅየ ቁሩብ ሰራዊት ኣትሪፉ ኣሎ ስለምንታይ ኣትሪፉ ኢሎም ዝኸሱኒ ድማ ስለምንታይ ከም ዘትረፎ ክነግረኩም ተነዳዳኡ ዘለዋ ንክምወስደን ኢለ ኣትሪፈዮም ይብሎም ኣለ እቲ ነዳዲ ዘለዎ ቦታ ናይ ሱርያ ሰራዊት ሓደ 900 ዝኾኑ ሰራዊት ናይ ኣሜሪካ ውሎ ነቲ ነዳዲ ይወስድዎ ከም ዘለዉ
ከመይ ጌርና ክንወስዶ ገለ ኢላ እቶታ ጋዜጠኛ ተሰኪፋ እንድያ ክንወስዶ ዲና ንወስዶ እንግዲህ ኣብ ኢድና እዩ ዘሎ እቲ ነዳዲ ኢሉ ይወስድዎ ከም ዘለዎ ድማ ብዙሕ ግዜ ዝንገር ብዙሕ ሓበሬታ ይወፅእ ብሓፈሻ ንዶናልድ ትራምፕ ሓደ ኣነ ካብቲ ኣብ ስልጣን ክመፅእ ዝደልዮ ወላ እውን ሕማቅ ክገብሩ ከለዉ ኣሜሪካ ብኣፉ ስለ ደውፅኦ ይትዘረባ ነዚ ዞባ እዚ ሕንፍሽፍሽ ዘእተናሉ ንሕና ኢና ኢሉ ክንደይ ግዜ ተዛሪቡ እዩ ኣብ ሊብያ ዝገበርናዮ ኣብ ኢራቅ ዝገበርናዮ ነቶም ቅድሚኡ ዝነበሩ መራሕቲ ፈትዎ ማለት ኣይኮንኩን ኢሎም ግን እንታይ ዓይነት ቦታ ኢና ገዲፍና ዘለና ኣብዚ እዋን እዚ ኢሉ ነቲ ሓቂ ዝዛረብ ሓደ መራሒ ኣብ ኣሜሪካ ዝረኣናዮ ብዝሓለፈ 30-40 years ነታ ዘላታ ከም ዘላታ ዝዛረብ እዚ እዩ ዳስ ዋይ ድማ ኣሜሪካን ዝፈትዎ ሕብብ እናበለ ብሓሶት እናቆሸሽዎም ንዘበናት ፅቡቅ ቋንቋ ዝዛረቡ ፅቡቅ ቃላት ዝጥቀሙ ፍሽኽ እናበሉ ሰብ ኣብ ሓዊ ዝጠብሱ መራሕቲ ብዙሓት ነይሮም እዮም ዶናልድ ትራምፕ ከምኦም ኣይኮነን ተራ ሰብ እዩ ነታ ዘላ ከም ዘላ ተኪስዋ ይትገድፋ እዚ ንኣብነት እዚ ሓቂ ውፅይዎ ዘሎ ንብዙሕ ጉዶም ይደቃለ ዶናልድ ትራምፕ ኩሉ ዘረባናቱ ጉዶም የውፅኦ እዩ ከይተረዶ ይተውፅኦ ገሊቡ ተንኮል ኣይኮነን ከማ ስለ ዝኾነ ይትባህርናት ኣብ ቲቪ መፅኡ እታ ትመስሉ ተዛሪቡ ስለዚ ካረጁ እጂ እዚኣ ሓንቲ ካብተን كل جزء خذكر وازلكم. And then they say he left troops in Syria. You know what I did? I left troops to take the oil. I took the oil. The only troops I have are taking the oil. They're protecting the oil. I took over we're taking the oil. We're not taking well, the oil. maybe we will, maybe we won't. They're protecting the facility. I don't know. Maybe we should take it, but we have the oil right now. The United States has the oil. So they say he left troops in Syria. No, I got rid of all of them, other than we're protecting the oil. We have the oil. And then they say he left troops in Syria. So زيادة كروات حتى ني ديمقراطي ني هيمان رايتس نقال ملا ني بشار الأسد اليوم نطم سورياويان ديمقراطي نخمسو كحجزوا ميلهم كم زي عطوا تحنوتو دونالد ترامب حكي توكيسو قريف والو نملس قال انت يطلب تبوتاتي attacking the rebels and the US is targeting extremist groups so different and opposing goals which make Syria a tinderbox. And finally, concern number 3, a possible resurgence of the Islamic State or ISIS. You may remember what happened in the last decade. The Syrian civil war led to instability and chaos. ISIS used that chaos to expand its grip. They set up a caliphate across Syria and Iraq. At one point, ISIS controlled 1/3 of Syrian territory. It became their own kingdom of terror. They plotted attacks from there, radicalized people on the internet, and retreated to safety when attacked. انتهينا نرزل لنا ناي بحكي زت حساسب كنتات ندي بتصحي زلو እቶም ሃገራት ኣብኡ ዘለዉ ዘን ሃገራት እስላም ናይ ብሓቂ ማለት ክሳብ ክንደይ ኣብ ንሓት ሕደን ይጨኻኸና ረብሓናትን ክሳብ ክንደይ ኣይርዳዕንን ያነ ስለምንታይ ካብ ነቲ ፀገም ናይቲ ህዝቢ ከጋድድዎ ዝመርፁ ልክዕ ከምዚ ኣብ ኣፍሪቃ ንሪኦ ማለት እዩ ፀገም ናይ ሓውኻ ናይ ካልእ ሃገር ንምግዳድ ስለምንታይ ረብሓናትካስ ዋጋ ናይ ካልኦት ክኸውን ከሎ ናይ ብሓቂ ዘተሓሳስበካ ሕጂ እዛ ሃገር እዚኣ ተስፋ ነይርዋ ብዙሕ ስቃየ ሕሊፋ ግን ቁሩብ ትለይ ክትረጋጋእ ትኽእለሉ መንገዲ ነይሩ exactly ማስ ካልኩሌት ገይሮሞ እቶም ንዓዝ ዝሕግዝዋ ዝነበሩ ኢራን ይኾኑ እቶም ናይ ሊባኖስ እቶ ጉጅለት መን ኢኻ ትብሎ እዚ ናስረላ ዝመርሖ ዘሎ ሕዝብላ ዝበሃል እውን ይሕግዝ ስለ ዝነበረ ኩላቶም ንሳቶም ካልእ ጉዳዮም ስለ ዘበሎም እቶም ጥቃት ጉጅለ ኣሜሪካ ንኩላቶም ኦርጋናይዝ ከም ዝገበረቶም እዩ ዝንገር ዘሎ እተን ብድሕሪ መጋረጃ ዘለዎ ሃገራት ድማ ከም በዓል ኢራን ከምኡውን ቱርኪ ብሓደ ፅቡቅ ዝምድና ንክገብራ ሽርክነት ንክፈጥራ ብዙሕ ፃዕሪ ይግበር ነይሩ ዝበሃል ኣብ ዝሓለፈ ኩሉ ግዜ ግን ብድሕሪ መጋረጃ ካልእ ረብሓታት ስለ ዘለዎም ነቲ ብሓደ ኮይንካ ክትበፅሖ ትኽእል ለውጢ ብኣፎም ተዘይኮይኖም ብተግባር ክገብርዎ ከም ዘይክእሉ ኢና ንርኢ ዘለና that's ድማ መጋበርያ ናይቲ ምዕራባዊ ሓይልታት ምዕራባዊ ሓይሊ ከም ድሌቱ ክዝውሮምን ክፃወተሎምን ዘፍቅድ ዘሎ ተመሳሳሊ ኩነታት ኣብ ኣፍሪካ ንርኢ ብፍላይ ድማ ናይ ደገ ምትእትታው ብዛዕባ እዚኦም ኣብ ደገ ኮይኖም ዝሕግዙ ዘለዎ ኣብዚ ሓንቲ ሪፖርት ርየ ነይረ United States and its allies, including its NATO ally of Turkey, are very interested in dislodging the Russian Federation's presence, which goes back to the Soviet Union in Syria, especially their air bases and their port in Latakia in that area. And of course, to seeing the destruction of the Syrian Arab Republic and especially the disintegration of the Ba'ath Party as they did in Iraq, because it poses a threat. It poses an ongoing thorn in the side of Israel and other assets of the United States in the region. They're trying to break apart this so-called axis of resistance. And so we know that, for example, Julani and all of these other groups, where have they been in the past? ስለዚ እንታይ ኢና ንርኢ ዘለና እዚ ሓበሬታ ንቦ ዘለና ብጣዕሚ ካብ ዝተፈላለየ ኣንግል ስለ ዝመፅእ ብዙሕ ፃዕሪ ዝመፆ ዝፈሶ ልዕሊ ኩሉ ድማ ብኩሉ ማዕዝን ክንሪኦ እዩ ዝሕግዘና ተረዲኹንሎ ሜይንስትሪም ሚድያ ምብራቃዊ ሚድያ ማእከላይ ምዕራብ ሚድያ ናይ ራሽያ ሚድያ ብኩሉ መንገዲ እንተሪእኻየ ጥራይ እቲ ነገር ኣብ ሓደ መደምደምታ ዋላ ጆርጆ ዝብሎ እንተዘይተቐበልኩም ንስኻትኩም እውን ናትኩም መደምደምታ ንክትገብሩ ይሕግዘኩም ሕጂ እንታይ እዩ እቲ ኩነታት እዚ
ኔቶ ዝበሃል ብመንገዲ ቱርክ ገይሩ ኣሜሪካ ከምኡ ድማ ኣሜሪካ ብቐጥታ እውን ብካልእ ዕጡቃት ጉጅለታት ኣትያ ነቲ ናይ ራሻ ፕሬዘንስ ራሻ ኣብ ሱርያ ዘለዎ ቦታ ክዓፅዎ እዮም ዝፍትኑ ዘለዉ ብተመሳሳሊ ኸ ፖለቲካሲ ምንዝርና ይክብሉካ እዚዩ እቲ ናይ ቱርክ መራሒ ኤርዶዋን ኣብ ብሪክስ ክእትዎ ንፑቲን ይልምን ኣሎ ብግምጣል ከዓ ንፑቲን ዘለዎ ቤዝ ወይ ረብሓ ካብ ሱርያ ንኸውፅኦ ብዕጡቃት ጉጅለ ከይዱ የጥቅዖ ኣሎ It's just unbelievable እንታይ ዓይነት ፖለቲካ ምዃኑ ኤርዶዋን ኩሉ ግዜ ብከምዚ ዝፍለጥ ምሳኻ ክሰርሕ ይኽእል ክሳብ ዝደልዎ ክሳብ ጥቕሚ ትረክብ ካባኻን ላዕሊ ዝቦ እንተረኺቡ ጠሊምካ ናብኡ ክኸይድ ከም ዝኽእል እዩ ዝንገር ስለዚ ናይ ቱርኪ ፖዚሽን ኣብቲ ሃገራት ዓረብ ዝግበር ዝነበረ ኣብዚ ናይ ፈለስጢን ምናልባት ምስቶም ፈለስጢማውያን ትሕግዝ ገለ እያ ትመስል ነይራ ብዙሕ ትህድድ ነይራ ኣብ ሓቂ ክትሪኦ ከለካ ግን ብጀካ እቲ ናታ ረብሓ ናይ ካልኦት ሃገራት እስላማውያን ሃገራት ረብሓ ሸለሊላ ትኸይድ ምዃና ብሰፊሑ ለንቀነ ክዝረብ ቀኒ ኣሎ እንታይ ኢና ንርኢ ዘለና ብጣዕሚ ዝተሓማመሰ ነገር እቲ ሃገር ድማ ኣብዚ እዋን እዚ ኣብዚ ከም ንሪኦ ፀናሕና ንኣብነት እዚ እቲ ዓውደ ኩናት ዘሎ እዩ ሓደ ዓይነት ዕጡቕ ጉጅለ እውን ኣይኮነን ዝመፅእ ዘሎ ዝተፈላለዩ ዕጡቃት ጉጅለታት በብወገኖም ሓደ በብወገኑ ኦርጋናይዝድ እዮም ዝበሃሉ ዘለዉ ንግዚኡ እዮም ስለ ዝስዕሩ ዘለዉ እምበር ራሻ ከምኡ ድማ ናይ ኢራን ሓይሊ ደገፍ ሂቡ ነቲ ናይ ሱርያ ሰራዊት ደገፍ ሂብዎ ግብረ መልሲ ከም ዝጀመረ ወላ እቶም ዕጡቃት ጉጅለታቶም ኩሎም ዝተፈላለዩ መጥቃዕቲ ገይሮም ዘለዉ ዝበሃሉ ዘለዉ ንሳቶም እውን ፋሕፋሕ ክብሉ ከም ዝኽእሉ እዩ ዝንገር ብሓፈሻ ሱርያ ክትዋጋእ ምዃና እቲ ሰራዊት ናይቲ ሃገር ደገፋት ይረክብ ከም ዘሎን እቲ ዲፕሎማስያዊ ኩነታት ዝግበር ዘሎ መፍትሒ ናይቲ ኩነታት ድማ ክሳብ ሕጂ ዝኾነ ይኹን ዝጭበጥ መፍትሒ ንሪአሉ የለናን እንታይ ኢና ንርኢ ዘለና ሃገራት ዓረብ ሓንቲ ድሕሪ ሓደ በበይነን ክበታተናን ክበርሳን ኢና ንርኢ ዘለና ሊብያ ምስ በረሳ ከዝዕረያ ድየ መሲልካ ብኣገይረን እየን ዝጠፍኣ ኢራቅ ረይዎ ሓያል ሃገር ነይሩ ፅቡቅ ሃገር ነይሩ ሎሚ ፅንፅዋይ ኮይኑ ተሪፉ ሕንፍሽፍሽ ክወፅሉ ዘይክእሉ ሕንፍሽፍሽ ገለ ክብገሱ ተደልዩ በቲ ዕጡቕ ጉጅለ በቲ ገለ መዓት ቦምባታት ተደፊንሎም ኣሎ ኣብ ንሓትሕዶም ዘጠማምት ማለት እዩ ሊብያ ተመሳሳሊ ሓንሳብ ፋሕ ምስ በለቶም ከመይ ዝበለ ሃገር ንድሕሪት ገፁ ጥራይ ዝጉተት ዘሎ ኣብ ንሓትሕዱ ዘሎ ምትፍናን ክሳብ ሕጂ መንግስቲ ከቕውም ኣይከኣለን ኣብ የመን ዝረኣናዮ ተመሳሳሊ ኤክስፒሪየንስ ክኾን ከሎ ወላ ኣብቲ ሊባኖስ ዝበሃል ሃገር እውን ተመሳሳሊ ከምቲ ዝድለ ዝንቀሳቐስ ዘሎ ሃገር ኣይኮነን ብዙሕ ውሽጣዊ ፍርሰት ዘለዎ ሃገር ኢና ንርኢ ዘለና ርሑቕ ከይከድና ድማ ኣብ ጎረቤትና ሱዳን ንሪኦ ዘለና ኩነታት ድማ ንዑ ዘተንብሂ ወላ እኳ እቲ ሰራዊት ናይ ሱዳን ገለ ምዕባለታት የርእሉ እንተተባሃለ ኣብ መወዳእታ ግን ኣብ ውሽጡ ብዙሓት ሓይልታት ኣትዮም ስለ ዘለዉ ኣብ ሱዳን ጎረቤትና እውን ንሪኦ ዘለና ኢና ቅድሚ እውን ኣብ ሶማልያ ብተመሳሳሊ ክሳብ ሕጂ ዝረኣናዮ ጥራይ ዘይኮነስ ሕጂ እውን እንተኾነ እቲ ሕንፍሽፍሽ ካልእ መልክዓቱ እናገበረ ዝኸይድ ዘሎ ኣብኡ እንተኾነ ስለዚ እተን ኣብቲ ጉዳይ ኢደን ኢትየን ዘለዋ ከዓ ይሰማምዓየ ኣለዋ defeat the ISIS. But if the fighting escalates again, who knows? ISIS may rise from the ashes. These are the three main concerns for the global community. Another refugee crisis, a proxy war, and a resurgent ISIS. Now you can add some of the usual West Asian variables to this, like rising oil prices and more military deployments. Simply put, this is a conflict you should care about. It has global financial and security implications. Now let's meet the main players. First is Turkey. When the anti-Assad protests first broke out in 2011, Ankara supported it. It supported the protesters. President Erdogan of Turkey wanted to topple Bashar al-Assad. He hosted Syrian opposition leaders. He also welcomed 3.6 million Syrian refugees. But there is absolutely no proof. And speaking of attention, the same can... እንታይ ኢና ንርኢ ዘለና ኣብዚ ዝተፈላለዩ ሓይልታት ዝተፈላለዩ ዕላማታትን ረብሓታትን ስለ ዘለዎም እዛ ሃገር እዚኣ ኣብ ውሽጥኻ ነፍስኻ ክትከላኸል ሃገርካ ከተውዕስ ህዝብኻ ድማ በዓልካ ሓድነቱ ንክሕሉ በዓሉ ብሓደ ንክሰርሕ ሃገሩ ንክዕቅም እንተዘይጌርካዮ ካልኦት ሃገራት ተገዲፍካ እንታይ ከም ዘጋጥመካ እዚኣ ንሪኣ ዘለና ህያው ኣብነት እያ ካብዚኣ ንላዕሊ ትምህርቲ ክትከውን ኣይትኽእልን እያ ሱርያ ዝበሃል ሃገር ኣብ ቃልሲ ናይ ህዝቢ ኤርትራ ቀዳሞት ምሁራት ናይቲ ቃልሲ ዝነበሩ ወይ መራሕቲ ገለ ካባቶም ኣብ በዓል ሱርያ ከይዶም እዮም ዝመሃሩ ነይሮም ብዙሕ ኤርትራዊ ኣብ ሱርያ ከይዱ ዝመሃር ከም ዝነበረ እውን ምፍላጥ የድሊ ሎሚ ግን ኣይኮነን ክትመሃረላ እቶም ህዝባዊ ዘለዉ ኸማን ናይ ትምህርቲ ዕድሎም ተዓፅዩ እተን ከተማታት ከመይ ዓንየን ኣለዋ ክትርኢ ከለኻ የስካሕካሕካ እዩ ልክዕ ከምቲ ኣብ ሊብያ ዝረኣናዮ ዕንወት ካብኡ ዝገድድ ዕንወት ኣብ ሱርያ ኣብ ኢራቅ ኣብ የመን ኩሉ እቲ ትሕተ ቅርፂ ናይቲ ከተማታት ሙሉእ ከምዚ ኣብ ጋዛ ንሪኦ ዘለና ከመየን ኮይነን ዘለዋ ነዚ ኩነታት እዚ ኣብ ርሑቕ ከይከድና ድማ ኣብ ጎረቤትና ኣብ ሱዳን እውን ከመይ ዓይነት ዕንወት ወሪዳ ኣብ ካርቱም ሪና ኣለና ስለዚ እንታይ እዚ ውሽጣዊ ሓድነቱ ዘይሃለወ ሃገር ኣብ ሓድነቱን ኣብ ህዝቡን ኣተኪሩ ዘይከይድ ሃገር ወላ እውን ሕማቕ ፖለቲካ እንተለካ ኮይኑ
ውሽጣዊ ሓድነትካ ዝያዳ ክስርሐሉ ዘለዎ ኣብዚ ቻነል ኣና ድማ ብዝያዳ ዝስርሐሉ ብዘይ ገድስቲ ዓይነት ፖለቲካ ውሽጢ ካለካ ሓድነት ናይቲ ህዝቢ ኣብኡ ንዝጣልዑ ኣብኡ ክፃወቱ ንዝፍትኑ ብፍጹም ዕድል ክንህብ የብልና ሓድነት ናይ ህዝቢ እንድሕር ሃሊኻ ፖለቲካ ይቀያየር እዩ እቲ ህዝቢ ሓድነት እንተለዎ ሃገራውነት እንተለዎ ነዚ ትራንዚሽንስ ካብ ፖለቲካ ናብ ፖለቲካ ክሰጋገር ከሎ ክንምንታይ ብድሆታት ክፍጠረሉ ይኽእል ሓድነቱን ምክብባሩን ስለ ዘለዎ ክሰግሮ ይኽእል እዩ እዚ ብደገ ዝተፈተነ ብሽም ተቃውሞ ተባሂሉ ኣብ ልዕሊ ህዝቢ ኤርትራ ሓንሳብ ብሃይማኖት ሓንሳብ ብኣውራጃ ሓንሳብ ብገለ ዝመፅእ ዘሎ ዕንደራ ክልተ ገጻት ክትርእዩ ኣለኩም ኣብ ናትና ከተሓዞ ስለ ዝደሊ እዚ ኩሉ ንስለ ምርኣይ ኮና ንሪኦ ዘለና ክልተ ነገር እዞም ደገፍቲ ኢና ንረቑሖም ሓደ ካብቲ እቲ ዝበለፀ ጭውነት ናቶም እንታይ እዩ ሓድነት ከም ሕሱም እዮም ዝከላኸሉላ ፐርፌክት ኣይኮኑን ፐርፌክት ሰብ ስለ ዘየለ ንሓድነት ነቲ ሃገራውነት ኣብቲ ሃገራውነት ዝብል ዘሎ እቲ ሓድነት ናይቲ ህዝቢ ብኩሉ ኣካላቶም ብኩሉ ዓቕሞም እዮም ዝከላኸለሉ ፖለቲካ ክቀያየር ንቡር እዩ ፖለቲከኛታት ይነብሩ ይሞቱ ይሓልፉ እቲ ሃገራውነት ከምኡ ድማ እቲ ሓድነት ናይቲ ህዝቢ እንድሕሪ ኣብ ፅኑዕ መሰረት ተቐሚጥካ ግን ካብ ሓደ መርሕነት ናብ ካልእ መርሕነት ንክሰግር እምነ መሰረት ኣለካ ማለት እዩ በንፃሩ ንዓኻ ንረብሓኻ ኢልካ ንሓንቲ ጉጅለ ጥራይ ሒዝካ ትኸይድ ከለኻ ከምዚ ኩሉ ፖለቲካ ንሪኦ ዘለና ዑመር አልበሺር ንዑ ዝመስሉ ሒዙ ኸይድ ነይሩ ዋላ ባሻር አልኣሳድ እውን ተመሳሳልነት ነይርዎ ኩሉ እዚ ዝፈርፀሉ ሃገር ክትሪኦ ከለኻ ብትክክል ኣብቲ ሓድነቱ እንተዘይሰሪሕካ ፀላኢትካ ኣብታ መፈላለይካ ክሰርሑ እዮም ሽዑ እቲ ሃገር ኣይትብላዕ ኣይትስተ ክትከውን ትኽእል እያ ክንደይ መምሃሪ ዘድልየካ ካብዚ ንላዕሊ እንታይ መምሃሪ ዘድልየካ ኣለኻ ኦኬ ሓንቲ ኣብዚኣ ናይ ኣሜሪካ ምስ መፅእ ኣብዚኣ ስምዕዋ እስኪ Ambassador, the United States has threatened punitive measures against the International Criminal Court over its independent decision, both by the prosecutor and confirmed by the pre-trial chamber, to issue arrest warrants against Israeli leadership over the conduct of the war against Hamas in Gaza. Some accusing the United States of undermining global justice efforts and that it has the potential, US action has the potential to damage not only the court, but the conduct and the implementation of international law. The Japanese president of the court, Judge Tomoko Akane, said the court is being threatened by draconian economic sanctions by a permanent member of the Security Council as if it were a terrorist organization. How does the United States respond to this very specific criticism from allies of your own country? I can't respond to this other than to say that እንታይ ትብል ዘላ እዛ ወኪል ናይ ኣሜሪካ ኣብ ዩናይትድ ኔሽንስ እንድያ ንብዙሓት ሃገራት ንኤርትራ ሓዊስካ ሰብኣዊ መሰላት ተጉድል ዘላ ወይ እውን ሂማን ራይትስ ቫዮሌሽን ብዝብል እገዳ ኣብ ምግባር ትጓየዝ ዝነበረት ንባዕላ ግን እቲ ቤት ፍርዲ ንሳቶም ንብዙሓት ሃገራት ኣፍሪካ ንክሓንቁን ንክኣስሩን ንክፈርዱን ዝጥቀመሉ ዝነበሩ ICC ዝበሃል ኣሜሪካ ድማ ዝያዳ ዝደፍኣሉ ዝነበረት ሎሚ ንእስራኤል እቲ ቤት ፍርዲ ምስ ኮነኖ ወይ እውን እቲ ናይ እስራኤል መራሕቲ ብገበን ናይ ብህልቂት ሕተሓተትዮም ምስ በሎም እንታይ ኢሎሞም ናይ ኣሜሪካ ፖለቲከኛታት እገዳ ኣብ ልዕሊ እቲ ቤት ፍርዲ ክገብሩ ምዃኖምን እገዳ ነቲ ውሳነ ናይቲ ቤት ፍርዲ ተቐቢሎም ኣብ ልዕሊ እስራኤል ዝኾነ ፀቕጢ ክገብር ዝኽእል ንዑ እውን እገዳ ክገብርሉ ምዃኑ ልክዕ ከምዚ ናይ ግብረ ሽበራዊ ትካል ገይሮም ቆፂሮሞ እዚ ከዓ ኣሜሪካ ተኣክል ትማል ነዚ ቤት ፍርዲ ክንከላኸሎ ኣለና ኢላ ትዛረብ ዝነበረት ተገምቲ ኢላ ሎሚ ነቲ ውሳነ ናቱ ጥራይ ዘይኮነስ ነቲ ትካል እውን ከም ሓደ ዘይረብሕ ጌራ ክትዛረብ ከላ ኣሜሪካ እንታይ ዓይነት ልዕልና ሕጊ ከም ዘለዋ ኣንፃ ወይ እውን ንረብሓ ወይ እውን ልክዕ ንዓ ዘይሕጉስ ውሳነ እንተተወሲኑ ድማ ነቲ ውሳነ ጥራይ ዘይኮነስ ነቲ ቤት ፍርዲ ብምሉኡ ነቲ ትካል ብምሉኡ ናይ ምንፃልን ናይ ምህራምን ተበግሶ እዚ በቶም መሓዙትኩም ቁሩብሲ ንኣብነት ጃፓን ብትሪ ተቃይማቶ ይብልዎ ኣለዉ እንታይ ትብል ምስ በላ ናብዚ ኮሜንት ክገብር ኣይክእልኒ መልሲ ክህብ ኣይክእልኒ እያ ትብል እንታይ ማለት እዚ ኩሉ እዚ ኢንተርናሽናል ቦዲስ ኢንስቲትዩሽንስ ብላብላ ዝብልዎም ንዓታቶም ከገልግል ጥራይ ተሰሪሑ ኣብቲ ስራሕ ናቱ ንረብሓ ናይ ኣሜሪካ ኣብ ዘየገልግለሉ ነጥቢ ድማ ምሕረት ከም ዘይገብሩሉ ኣሜሪካ ድማ ሕብእብእ ዝፈትዉ ይኮኑን ከም ዘላታ ድቦላ ደርቢዮም ጀስታ ሸለሊልካ ይኽእል ጥራይ እዩ ንሕና ዝበልናካ ትገብር ካብ ወፃኢ ዝግበር ነገር የለን እዚኣ እታ ኣካይዳ ፍተዋ ፅልኣያ ሓይሊ እንተለካ ድማ ኣብ ኢንተርናሽናል ኦርደር ኣብ ናይ ዓለም ሕጊ ከምኡ ዝበሃል የለን ከምዚ ቤት ፍርዲ ዶ ገለ ዝበሃል የለን በዓል ሓይሊ ጥራይ ዘመሓድር እቲ ቤት ፍርዲ ትሪእዎ ዘለኹም ገለ መለ ዝበሃል ኩሉ ንምስሉይነት እዩ ኣብ መወዳእታ ኣሜሪካ ትደልዮ ጥራይ ዝኸውን ኣሜሪካ ዘይትደልዮ ነገር ክኸውን ኣየፍቅድን እዩ ዩኤን ይኹን ወላ ዩንስኣር ይኹን ወላ ስግንጢሩ ኩላቶም ኣሜሪካ ዘይትደልዮ ነገር ንረብሓ ኣሜሪካ ዘየገልግል ነገር ክገብሩ ኣይክእሉን እዮም ስለዚ እዚኣ ጥራይ እታ ቦቶም ላይን ኩሉ ሰብ ክሕዛ ዘለዎ we have worked with the court in the past, but we do believe that this particular case against the Israelis is not justified.
And does that warrant sanctions? Does that warrant punitive measures? Disagreeing with other institutions, allies? I mean, there have been specific countries named by certain Republican senators, including Canada, France, the United Kingdom. 124 member nations are members and party to the ICC. And we're not a party to the ICC, as you know, but I'm not going to comment. So I cannot comment بلولا نتن هجرات يكون نتتكال جدا هنجبرنا خطب له خلهم بوليتيكيات ناتكم سي كما يقوم تريوا جلجلات بلولا بزع بعض كومنت كباي كلني بمبال نفساته وتصالة زياون حنت مهدميتها تكنيك زت كملها نبي أوروبا نسكر أوروبا خنت هجات ما مالو دحريو نبت عالم كنسجرنا بتنا بريكس قبل ما لسنا أمريكا استوهبا وهنسجرنا أوروبا خنت هجات مالو سكسم بفرانس نجمر BBC News, let's turn to France because the government there looks close to collapse after several of the main opposition parties said they would vote against the Prime Minister Michel Barnier in a motion of confidence. That vote has been triggered after a used parliamentary procedure to force through legislation on the budget for social security without allowing MPs to vote on it. Both the left-wing France Unbowed party and also the hard-right National Rally have said they will censure Mr Barnier. He was appointed by فرنسا دما لك كما بجرمن زرانايو تمنجستي كفرس قريب له حجوي بجرمن تايرينا تي كوليشنز بحال ترافيك لايت زبلو زنبرو ثلاثه بارتات بحاده قينوم منجستا قيموم زنبرو امونغوم سممع سلازي ترغبت منجست كم زفرسن ابز متصلو ابز ورحزي مثلني فوت اوف كونفيدنس كجبر مخانون ابز متصلو ورحي ابز متصل عمد ما ابت مجمريا مريقه هكايد مخانو من تنجيرم الله تمساسالي فرنسا دما مريقه تقايدو ድሕርቲ ምርጫ ብዝመፀ ውፅኢት ዘይኮነ ነቲ ስልጣን ጨዊዎም ብፍላይ ማክሮን ጨዊዩ ካብቶም ማጆሪቲ ቶም ሌፍት እዮም ተዓዊቶም ድሕሪኦም ድማ ናሽናል ራሊ ወይ ገለ ንዓታቶም ገዲፉ ንዑ ዘርብሕ ስለ ዝገበረ ንዑ ድማ ደገፍ ስለ ዘይረኸበ ተን ካልኦት ፓርቲታት ድማ ብሓደ ክሓብራ ስለ ዝኽእላ እዚ መንግስቲ ናይ ዝዓዲ እቲ ፕራይም ሚኒስተር ዘምፅኦ ባጀት ይኹን እቲ መንግስቲ ክቕፅል ከም ዘይኮነ እዩ ዝንገር ዘሎ ኩሉ እዚ ንሪኦ ዘለና ንሳቶም ክንምንታይ ብውቁብ ቃላት ገይሮም ክነግሩና ይደልዩ ኣብ ዩክሬን ዝቁተልዎ ዘሎ ፖለቲካ ብፍጹም በቲ ህዝቢ ተቐባልነት ከም ዘይረኸበን እቲ ፖለቲካዊ ኢሊት ድማ ካብቲ ህዝቡ ናቱ ዝተፋትሐ ስለ ዝኾነ ዲቮርስ ዝኾነ ስለ ዝኾነ ከም ዝመስሎ እዩ ዝኸይድ ዘሎ ኣብቲ ኩናት እቲ ህዝቢ ግን ኣብቲ ናይ ኩናት ሙድ የለን ኩናት ኣይደለየን ሰላም ይገበር ምስ ራሽያ ድማ ዝምድና ይፈጠር እዩ ዝብል ዘሎ ትክክለኛ ሓሳብ ድማ ንስ እዩ እሳቶም ቶም ኢሊት ግን ነቲ ህዝቢ ረጊፆም ንፑቲን ከነሪኦ ኣለና ዝብል ትዕቢት ስለ ዘሎ ንፑቲን ከሪኡ ክብሉ ቁጠባታቶምን ሃገራቶምን ኣከመይ ዝበል ዓዘቕቲ ወሪደን ኣለዋ ምግንዛብ የድሊ በተደጋጋሚ ንሪኦ the minority government. The motion of confidence is expected to be held later this week. So let's head to our correspondent in Paris, Hugh Schofield. So Hugh, now what? With you. Indeed. It looks very likely that Michel Barnier will fall on Wednesday and that France will be once again without a prime minister, or at least not a sort of functioning one. He'll probably remain as a caretaker prime minister for a while, but we will be plunged back into the same crisis that we had back in the beginning of all this. If you remember, the background is the election disastrously called by Macron back in June, July, after So in terms of the again up to the Halafe up July June abilu ti president na itahagar handa batawi سعرت نايت أوروبا حبرت بايتو مسقاطمو هقراوي بايتو نت بايتو نايت عدي كم زفرسون حدش مرجع كم زاوجن أبستقبل مرجع دام يجلس توم ناشنال رالي صبوق يرم مستعوتو ده حرقن توقاقيلهم تودا ديبهم كم زي عوتهم زقبر ومن حجر ما تقمت لهم تا هقراتنا أوروبا منق قبلا كم زي كلا زلوا زغان تايزريكا it is be completely up to political مرحنة امنت كم زي بلو قمت لي كان بجرمن قص كاد ما نخيد بزوج زي كانت فاولين خلينا تكونات حدث لزغونه Workers at Volkswagen have launched rolling strikes in an escalating dispute at one of Germany's biggest employers. Their union, IG Metall, has called the action in protest against planned wage cuts and possible factory closures. The car maker says it's being hit by spiraling manufacturing costs and stiff competition from China, despite paying out billions of euros in dividends. German dema katsali terion rio zelena zi hizbi بقدناتات ناوته بزعبا وحسنت نايسرحو حرايك تقدم دموز يوصلنا يبلون يرم هجن عقدي فهم تايبل له اسكبت زنبرنا دموز خنقصل قبرونا كابيم تيم كو قبروا الكارت عدل يلن تن تزب دما انا بحق زي عقوبنا Also unfassbar schlimm. Man sieht auf jeden Fall, dass sehr viele Leute auch sauer sind, wütend sind. عفشا تي صراحتنيا تن كوربوريشنز جنزبن ابزي دلنا وعلو ويون
ሓላፍነታዊ ኣካይዳ ይኸዳ ይነበራን ውሕስነት ናትና ከውሕሳይ ከኣላን ናበልዮም ዝዛረቡ ዘለዉ እቶም ሰራሕተኛታት ከም ሰራሕተኛ ድማ ኮሚኻ ክትብል ግን እቲ ሪያሊቲ እቲ ክውንነት ድማ እንታይ እዩ እታ ካምፓኒ ክትቅፅል ትኽእሉ ኣይትኽእልን በዚ ዘሎ ኩነታት ብከምዚ ዘሎ ናይ ፀዓት ኩነታት በቲ ዘሎ ናይ ኤነርጂ ከምኡ ድማ ናይቲ ኢንዳስትሪያል ፖሊሲ ናይቲ ሃገር ክትሪኦ ከለካ ናይ ንግዲ ፖሊሲ ናይ ንግዲ ኩናት ምስ ቻይና ዝገብርዎ ዘለዉ ክሳዕ ክንደይ ክቕፅሉ ይኽእሉ እቲ ዝነበረ ናይ ቀደም ዘበን ክመልስዎ ይኽእሉ ዶ ዝብል ሓደ ካብቲ ኣገዳሲ ሕቶ እዩ ኣብዚኣ ሓንቲ ኢንተርቪው ክበክም እየ ስምዕዋ እዚኣ ክሳዕ ክንደይ ውድቀት ከም ዘሎ This is their disastrous economic record of the last 3 years. Can I ask a question, which is a simple one? Is it understood at all in Germany that in politics and economics and foreign policy, everything is connected? That one of the reasons the German economy has been stable for so long, which it has been, is precisely because Germany pursued a policy of peace and stability in Europe. And the fact that it is no longer doing the one means that it cannot achieve the other, that you cannot have a stable economic situation when you have an atmosphere. Brilliant question. ናይ ብሓቂ brilliant ሕቶ ቀላል ትመስል ግን በላ ሕቶ እንታይ ዝብሎ ዘሎ እቲ ህዝቢ ጀርመን ንምዃኑ ይርድኦ ድዩ ኢልዎ ህዝቢ ጀርመን ሲ እዚ ነገር እዚ ኣብ መንጎ ፖለቲካን ቁጠባን ዘሎ ርክብ ይርድኦም ዶ ጀርመን ጽቡቅ ቁጠባ ዝነበራ ግዝግዝግዝ ዝነበራ ኢንዱስትሪ ዝነበራ ሓደ መሰረት ናቱ ናይቲ ናይ ሰላም ጉዕዞ ከምኡ ድማ እቲ ፖለቲካዊ መሰረት ናቱ ምዃኑ እቲ ፖለቲካ ድማ ምስ ራሽያ ዝግበር ዝነበረ ፖለቲካዊ ኣካይዳ ምስ ቁጠባ ቀይርካ ዝግበር ዝነበረ እቲ ፀዓት ካብ ራሽያ ዝመፅእ ዝነበረ ሞቶር ኮይኑ ወይ እውን ነዳዲ ናይቲ ቁጠባዊ ዕቤት ከም ዝነበረ ቃል በቃሉ ነዳዲ ማለት እዩ ትጋዝ ካብ ራሽያ ዝመፅእ ዝነበረ ንሱ ነቲ ሞቶር ናይ ጀርመን ዘንቀሳቅሶን ብፍጥነት ከም ዝኸይድ ዝገብሮ ዝነበረ እዚ ባእታ ዝንድሕር ኣሊኻ ጀርመን በይና ደሴት ኮይና ክትምዕብል ትኽእል ሃገር ከም ዘይኮነት ይርድኦ ዶ እቲ ህዝቢ ኢሉ እዚ ተሓቂ ድማ ራሽያ በይኑ ብዘይቲ ቴክኖሎጂ ናይ ምዕራብ ክቕፅል ከም ዝኽእል ንሪኦ ኣለና ስለምንታይ ፀጋታት ካብ ዓዲ ስለ ዘለዎ እወ ንግዲ የድልየዩ ሽርክነት የድልየዩ ብዙሕ ክሳራታት ብዙሕ ሕፅረታት ከም ዘሎ ተዓዲ ይንገር እዩ ብመሰረቱ ግን እቲ መሰረታዊ ነገር ዝሕረስ መሬት ኣለዎም ድኹዕ ኣለዎም ማሽናት ኣለዎም ነዳዲ ድማ ከም ዘለይዎ ኣለዎም that's why ተቆጠባናቶም ብመሰረቱ ዓቢ ክሳራ ከጋጥሞ ወይ ዓቢ ውድቀት ከጋጥሞ ዘይክእል yes technology semiconductors ካሊ chips ገለመለ ሽግር ከም ዘለዎም ይንገር እዩ ወላ ኤርላይንስ ናቶም ከም ትግቡ ጉዕዞታት ይገብር ከም ዘየለ ምክንያቱ ስፔር ፓርቱን ኩሉ ነገራት ብሎክ ስለ ዝገብሮም ልኩሉ ድማ 300 ቢልዮን ገንዘብ ናቶም ኣብ ባንክታት ናይ ኤውሮጳ ሃጊሮም መስለ ዘለዉ እሱ ኩሉ ኣጋጢሞም ከሎ ከመይ ኢሎም ይቕፅሉ ኣለዉ እንዳሪልካ ፀጋታት ስለ ዘለዉ ኤውሮጳ ከምኡ ይኮነ ኤውሮጳ መሰረታዊ ባእታታት የብሎምን ኢንዱስትሪ ኣለካ እቲ ኢንዱስትሪ ግን መሰረት የድልዮ ብዘይ ጥረ ነገር ብዘይ ነዳዲ ብዘይ ካልእ ክሰርሕ ኣይክእልኒ ስለዚ እዛ ነገር እዚኣ ህዝቢ ኤውሮጳ ህዝቢ ጀርመን ይርድኦ ዶ እቲ ፖለቲካ መንግስቶም ዝኽተሎ ዘሎ ውፅኢት ከምፃሎም ከም ዘይኮነ እቲ እገዳ ዝብልዎ ዘሎ ዝያዳ ንዖም ክጎድእ ምዃኑ ምክንያቱ ባእታ ናይቲ ኢንዱስትሪ ናይ ጀርመን እንድሕር ጎዲሉ ኮይኑ እንታይ ትርጉም ከጋጥሞ ኢሉ ዝሓተ ዘሎ እስከ ትመልሰና ተነስማሓዮ crisis in international relations. Well, it depends whom you're going to ask. So we as Zara Vantage Alliance, we do know that a lot of people in the industry, in the economy in Germany, they do that know that as well. And I believe a lot of people do see the how to say that it's causal, that it's an impact of the sanctions, the social impact, you know, about the high energy prices. I mean, we got skyrocketing high energy prices because of the economic war against Russia. I mean, German companies have, for example, imported Russian energy at ዝፈልጦ ሰብ ኣሎ ግን ንመን ተሓትት ካገዳሲ ኢላቶ ብሕፅር ዝበለ እቲ ንኽተሎ ዘለና ፖሊሲ ውፅኢት ናቱ ምዃኑ ትወሪድና ዘሎ ተረዲእና ኣሎ ንራሽያ ንገብሮ ዘለና እገዳ ዝያዳ እገዳ ንዓና ይሃሱ ከም ዘሎ ይርዳእና ኣሎ እቶም ብፍላይ ኣብቲ ናይ ሳራ ቫገን ክናይክት ትበሃል ዘላ ሓንቲ ካብቶም ኣብዚ ሓፂር ዓመታት ፖለቲካዊ ፓርቲ ዘቆመት ኣዝያ ሓያል ኮይና ድማ እቲ ፓርቲ ድማ ሓያል እናኾነ ዝመፅእ ዘሎ እዩ ኣባል ናቱ እያ እዚኣ እውን ኣብ ኤክስ ናታ ብዙሕ ግዜ ዝኽተላ ነዚ ናይ ጀርመን ኣካይዳ ዕብዳን ምዃኑ ጥራይ ትነግር መራሒ ናይ ጀርመን እንትርፈ ቦምብታት ንዩክሬን ምሃብ ብዛዕባ ህዝቡ ክሓስብ ዘይክእል መራሒ ምዃኑ ብዙሕ ግዜ እዮም ዝዛረብዎ ሳትራ ዘይኮነስ ወላቶም የማናይ ኣይኤፍቲ ዝበሃል እውን ተመሳሳሊ እዚአን ብፀጋም ክኾና ከለዋ እቲአን ድማ እቲኣቶም ድማ ብየማን ኮይኖም እቲ መንግስቲ ድማ ማእከል ዘሎ እዩ ነይሩ ናይ ብሓቂ ሕማቕ መንገዲ ሒዙ ዘሎ ይብልዎ ኣለዉ ኦኬ ኤውሮጳ ቀፃሊ እዚ እቲ ዛንታናቶም ካብዚ ወፃኢ ሓድሽ ነገር እንተዝህሉ መምፃና ኣልኩም ነርና ሕጂ ኣብ መንጎ ዶናልድ ትራምፕን ብሪክስን ዘሎ ኩናት ካንስማዕ Donald Trump has a new target, the BRICS group of nations. It started off as a club of 4 developing nations, Brazil, Russia, India and China. Over the years, 5 more countries joined. South Africa
Ethiopia, Iran, Egypt, and the UAE. So ኣብዘን ሃገራት እዚኣተን ኣብ ዝሓለፈ ቪድዮውን ንእሽተይ ተንኪፍዮ ነይረ ኣብዘን ብሪክስ ዝበሃላ ዘለዋ ሃገራት ካብ ዶላር ወፃኢ ንግዲ እንድሕር ገይረን ባጤራ እንተገይረን ዘይኮነሲ ወላ እውን ቻይና ምስ ራሽያ ንግዲ ትገብሮ ብባጤራ እንድሕር ገይረን ካብ ዶላር ወፃኢ እንድሕር ገይሮሞ 100% ታሪፍ ክገብረሎም እየ ኢሉ ዝህድድ ዘሎ መራሒ እዩ ናይ ብሓቂ ነዘን 10 ሃገራት ንኩለን 100% ታሪፍ ክገብረለን እየ እንታይ ስለ ዝኾነ ይሱ ኣሜሪካ እንታይ ድዩ መንግስቲ ሰማይ ድዩ ማርኬት እዩ ዘለዎ 3 ሚልዮን ህዝቢ እዩ እዚን ሃገራት እዚኣተን ከተኣኪበን ክንደይ ዝብለዋ ከባቢ ህንድን ቻይናን ጥራይ 2.6 ቢልዮን ንብል ኣለና ዘን እቲ ካልኦት ሴካ 3.1 ቢልዮን ፅነ ኢለ ከረየኩም እየ ነዚ ህዝቢ ዘለዎ ንኩሎም ክግዶም እየ ይብል ኣሎ ብታሪፍ ንኩሉ ሽግር ዝፍታሕ ይመሲልዎ ዘሎ ዶናልድ ትራምፕ ናይ ብሓቂ በዓል ማርቼሎስ እንታይ ይብልዎ ኩሉ ፀገም መስማር ኮይኑ ይስምዖ ዝብልዎ ኣብ ዶናልድ ትራምፕ ንሪኦ 9 members in total. The BRICS is often seen as an alternative to the G7, a sort of rival to the Western order, and Donald Trump doesn't like that. He's targeting a cornerstone of the BRICS agenda, de-dollarization. The idea is to reduce trade in US dollars and instead use local currencies. That is de-dollarization. Local currencies like the Indian rupee or the Russian ruble or the Chinese yuan. Donald Trump doesn't like that one bit. Listen to what he said on social media, and I'm quoting, "We require a commitment from the..." ብሓፈሻ እንታይ እዩ ዶናልድ ትራምፕ ነዚ ኣብ ዝሓለፈ ታትዊት ናቱ ሪፖርት ገይረልኩም ነይረ ብሓፈሻ ነዚ ዝግበር ዘሎ ብፍጹም ከም ዘይድግፎን ኣሜሪካ ከም ቀደም የላን ከም ድሌትኩም ክትፃወቱላን ኣሜሪካ ዘፍቅድ መንግስቲ ይኮነን ዘሎ ካልኦኩም ድለዩ ኣብ ካልኦኩም ሸብዳዕዳዕኩም ኣብ ካልኦኩም ግበርዎ ብምባል ብሓውሲ ምፍርራሕ ንኩሉ ማለት እዩ ምፍርራሕ ዓይነት ኣብዚ typical Trump threat. Adjectives plus high stakes plus Twitter post. But what's his plan here? Well, tariffs seem to be Trump's new favorite weapon, whether it's against Canada or against Mexico or against China, or now against the BRICS nations. Donald Trump says, promise to not abandon the US dollar. If not, he will impose a 100% tariff on BRICS goods. Suppose an Indian car is being imported into the US. ብሓፈሻ እዚ ክኸውን ከሎ ብወገን ራሽያ ሚድያ ናይ ራሽያ ዝሃብዎ መልስኻ ክንርብዚ ኦኬይ Group representing 45% of the global population, 35% of its GDP, 44% of its crude oil. Yeah, ናይ ራሽያ ሚድያ ዝሃበ ድማ ብሪክስ ፕላስ ክበሃል ከሎ እንታይ ምዃኑ ምናልባት ዶናልድ ትራምፕ በፅሑ ወዲት ሓበሬታ ኢሎም እዮም 45% ህዝቢ ዓለም ኣብዚ ብሪክስ ፕላስ እዩ ዘሎ 35% ናይ ዓለምና GDP ኣብዚ ብሪክስ ፕላስ ዝበሃል ዘሎ እዩ ዘሎ 44% of world's crude oil ከምኡ ድማ ነዳዲ ናይ ዓለምና 44% ኣብዚ ሃገራት እየን እዩ ዘሎ ስለዚ ዶናልድ ትራምፕ በይኑ ክፍክር ከሎ እንታይ ዓይነት ዓቕሚ ስለ ዘለዎ እዩ ኣሜሪካን ኤውሮጳን ክልቲአን ተደሚርካያን ህዝበን ክንደይ ዝኸውን 1 ቢልዮን ኣይበፅሕን እዩ ቻይና በይና ጥራይ ንኩሎም ኣኪብካ ልዕሊኦም ህዝቢ ኣለዋ ስለዚ እቲ ታህዲድ ናይ ዶናልድ ትራምፕ ዝገብሮ ዘሎ ዕዳጋ ናተይ ክዓፅዎ እየ ዝብል ዘሎ 300 ሚልዮን ህዝቢ ዘሎ ዕዳጋ ክዓፅወልኩም እየ ኢሉ እዩ ዝፍክር ዘሎ ሕቶ ግን መን ክዓፅዎ ዝኽእል 330 ሚልዮን ህዝቢ ዘለዎ ዕዳጋ ድዩ ዋላ 1.4 ቢልዮን ህዝቢ ዘለዎ ቻይና ወይ እውን 1.4 ገለ ዘለዎ ቢልዮን ህዝቢ ዘለዎ ህንዲ እቶም ካልኦት የስ ክንደ ናይ ኣሜሪካ ዓቕሚ የብሎምን ኣፅዋር ስለ ዘይብሎም ኣብቲ ዘለዎ ደረጃ ክዓፅዎ ይክእሉን እዮም ገለ ክትብሉ ትኽእሉ ኢኹም ብፍላይ ቻይና ግን ኣሜሪካ ሄድ ቱ ሄድ ርእሲ ብርእሲ ፊት ንፊት ክትገጥማ ትኽእል ሃገር እናኾነት ስለ ትመፅእ ዘላ ናይ ዶናልድ ትራምፕ ዕንደራ ብዙሓት ራሻውያን እንታይ ኢሎሞ ዶናልድ ትራምፕ ዝኽተሎ ዘሎ ንኣሜሪካ ነቲ ናይ ምውዳቕ መስርሓ ተቀላጥፎ እዮም ዝብሉ ዘሎ ምክንያቱ ንኩሉ ሃገር ንካናዳ የፈራርህ ንኤውሮጳ የፈራርህ ንቻይና የፈራርህ ንገለ ንኩሉ ስለ ዘፈራርህ ኣብ መወዳእታ ነቲ ኣሜሪካ ትበሃል ዘለዎም ፅልኢ ከም ዝግህደሎም ወይ እውን ከም ዝንፅረሎም እዩ ዝገብር ዘሎ ዶናልድ ትራምፕ ድማ ንሕና ንምንታይ ንፈትዎ ኤግዛክትሊ ከማ ስለ ዝገብር ከምቶም ካልኦት ሕማቕ እናገበረ ብፅቡቅ ቃላት ዝጥብር ስለ ዘይኮነ ዘላ ከም ዘላታ ብጥርያ ድርቢ ዘብላ ስለ ዝኾነ And together they've decided that dealing in national currencies, well, that's not a bad idea. Trump's words won't push them off course, but they do betray another obvious fact. The dollar isn't a currency, it's a weapon. Just today, Brazil, in our hemisphere, largest country. ሓደ ዓብይ ሓጢኣት ፈፂሞም ዞም ብሪክስ ካንትሪስ ንዶላር ገዲፍና ንግዲ ክንገብር ኢና ክብሉ ከለዉ ሓጢኣት ከም ዝፈፀምካዮ ስለምንታይ ዶላር ባጤራ ኣይኮነን ኢላቶ ኣፅዋር ስለ ዝኾነ ኣሜሪካ ንዶላር ከም ኣፅዋር እያ ትጥቀመሉ ከም ባጤራ ኣይኮነን ትጥቀመሉ ጭብጢ ከመይ ጌርካ ትፈልጥ ለስና ኣብዚ ዶላር ባጤራ ከም ዘይኮነ እንታይ ዳ ኣፅዋር Brazil, in our hemisphere, largest country in the Western Hemisphere south of us,
cut a trade deal with China. They're going to, from now on, do trade in their own currencies, get right around the dollar. They're creating a secondary economy in the world, totally independent of the United States. We won't have to talk about sanctions in 5 years because there'll be so many countries transacting in currencies other than the dollar that we won't have the ability. So انتهيلو برازيل مس تشاينا نقدي بباطيران كجبرا جميران إزي نبحث ودقة أمريكا مهنياتو إجدا هنجبرين خلينا أسوار سلزغنا تجدا $2 كم أسوار سلز تقبلوا نزيت سمام عن هاجر نخن إجد حيل كل ونا يكونن إذا غنتايو ماركو روبيو يزبال هجي منيستر قدات وصاينا أمريكا أبزبنا دونالد ترامب خون حتى يزول سبي لازم ده مالتيو $2 أبوتو نخملس فقرات جميرو خمسة لدونالد ترامب بتوم هاجر دما أنت جبر مالسك بوهم سكنيش تيابز نسمع هريو أب أفريقيا كسجري أبو خلهم مالتيو let's go back to this one. Leaders are not like Justin Trudeau either. They don't respond well to threats, which brings us to the second problem. Trump's tariff logic is flawed. He seems to think that tariffs will not hurt American consumers. They will only hurt the exporting nations. Listen to his remarks on the campaign trail. Tariff nation, it's not going to be a cost to you, it's going to be a cost to another country. I'm not raising your taxes, I'm raising China and all of these countries in Asia and all over the world, including the European Union, by the way, which is one of the most egregious. So Donald Trump نقوله تعريف كجبر كم زخانن مفتحنا يتشجروا تعريف كم زخانن يو أمين يزلون. Okay, fair enough. كن رينا كنا منتاي كقصة لغة تكونتات تفقرا أب معدو قين كان أبتي بايتا سلطان مش حس كان تاي كم زخانن. أب أمريكا نسجر أمريكا أب أوروبا أب أفريقيا دم أنا مسحج. Hello and welcome. Our top story today is from the southern African nation of Angola, which is being visited by the outgoing US President Joe Biden, with the goal of touting a win against China in the race for Africa. With this visit, Joe Biden delivers on his promise to visit Africa during his presidency. However, he is facing heavy criticism as the 3-day visit comes over. ناي أمريكا President Joe Biden ناب أفريقيا نربعة عامات قدميد ما دونالد ترامب نربعة عامات نشوم من تعمل زي رجعت وحاجة كونتيننت بزعبو نربحاناتهم أفريقيا بتقدم نتاتنا أمريكا ناي موداتا شرازة لها كونتيننت مخانا بزي خد فلت أفتنا موداتا سوسا 5 معلتني ولا 4 معلتناتو ناب أفريقيا خيد بوسين مالتيو نابيك توسين نتوم كلهم أنكر ستيتس أنا يدفتوكم نحنا ناتنا ملحق يخم يزبلون زنبركم بعد كينيا نيجيريا جبتي قال يكون نبي نبتا نداد زلوا حفتان بنداد زقونة أنغولا نباي خير. At the tail end of his term. In a few weeks from now, he will hand over power to President-elect Donald Trump. Despite criticism, the Biden administration officials say his visit is not too little too late, as it will put the US back on track in Africa after years of being off the field. There have been questions also on Biden's choice of oil-rich Angola as the sole African country to visit over the traditionally closer allies such as Kenya. During his visit, US President Joe Biden will meet his Angolan counterpart, Joe Lourenço, and the two leaders are expected to hold talks and to make announcements on security cooperation, health security, agribusiness, and cultural ties. The visit. So, انتهينا نرجع أمريكا ولا تركب مزنة أنغولا سكبر زلود ما أب security ذات كوري security مالت كأسوار محب مالتي ناي أسوار ناي قال ملا نمبر ناي تحتقرتي قال ملا عب project كله ما يكلني تشاينا أبز بوتازي أبتك بابتي بزح ربحان بزح investment تنسلزلوا لتشاينا نموتع زكبر زلوا قيانا أمريكا نرجع لنا دونالد ترامب كم سنة جو بايدن كقصلوا ده يخونا يقصلون we don't know ما at least كنت foreign policy ناتهم لتشاينا contain مقبار سلزقونه أب أفريقيا أون بزح تواسوتات دراماتات منقستات دفنقلو حقرات حنفشفش زعاتوان ببزح كرأ مخانو مجنزاب يدلي لذي تلبيتو كوريدوري لما زلو بين خي كم زخونن ناينوت حقرات فوكس جبر مخانو أنغولا زامبيا أكمل دمانا تنزانيا قصص خي زلو مخانو غندي أتوكر دمانا زامبيا ناب تنزانيا كبس إدي بس عنك عند قداسي كاب كونغو ناب أتلانتيك قصص خيد نابتي بأنغولا غير كوتس مخانو ندادلو تي كالو كله زي حدشت معدنات أوي وين نزل حجزة له تكنولوجيا زقلقل معدنات حدش ديكونه نزلنا حجزة له معبالتات زقلقل معدنات أبزين حقرا سلزلو نعان محيو كانوا موساد زقبر زلو أمسيلكا كم زين أفريقيا إنفستمنت قبر الله زل خامسيلكا أمريكا جن بزوحنا بمثال ونكلت يبلو من أبا خلا تزلا تبكي سهم زقتفوا أفريقيا بخمسة أمريكا من المودة تساعتات كم زيلهم مزيوم نتهبتنا تا كزرارة بخلو تشاينا خان تاجر لاسكي لنكنا زقبر لنكنا يكون تناقد ما بلا زقبر تيجن حجي زيادة كزارة بولون أبتك بارك بس يحس لزلون دما نرايو زيا
This is a stepping up again and demonstrating China's commitment to a wider opening up of its vast market. And back in 2022, China offered zero tariff on 98% of taxable items from 16 least developed countries. And 1 year later, in December 2023, another 6 least developed African countries joined that list. And starting this month, China granted all least developed countries having diplomatic ties with it, including 30. So China ድማ ከምታ ኣብ China Africa Cooperation ዝበሃል ዋዕላ ዝበለቶ ን33 ሃገራት ከም ባዕለ ኤርትራ ዝኣመሰላ ፍርያት ናተን 99 ፍርያት ማለት ዝተፈላለዩ ብዘይ ቀረጽ ኣሜሪካ ብቀረጽ ከተፈራረከላ ብዘይ ቀረጽ ኣብ ዕዳጋናትና 1.4 ቢልዮን ህዝቢ ዘለዎ ኣምፂኹም ክሸጡን ቁጠባኹም ክትሃንጹን ትኽእሉ ኢኹም ማዕድናትኩምን ጸጋታትኩም ወይ ኤሌክትሮኒክስ ክንሰደልኩም ጥራይ ዘይኮነ ንስኻትኩም እንትተፍርይዎ ነገር እንተለኩም ሕርሻዊ ተወድዩ ህዝቢ ብዙሕ ስለ ዘለዋ ኣብ ሕርሻ ብዙሕ ንብረት እዮም ኢምፖርት ዝገብሩ ቻይና ስለዚ ዝኾነ ተፍርይዎ ብቁዕ ነገር እንተለኩም ብዘይ ቀረጽ ናባና ኣምፂኹም ክሸጡ ትኽእሉ ኢኹም ኢላ ኣላ ስለዚ ቻይና ብዘይ ቀረጽ መተን ታሕቲ ዘሎ ሃገራት ንኽምዕብላ ካምፓኒታት ናተን ናብ ኣፍሪካ ንክሰዳ ኢትዮጵያ በብዝሒ ትሰድድ ከም ዘላ ወይም ብዙሕ ይጓየዩሉ ከም ዘለዎ ይዝንገር ከብቲ ድዩ ኣባጊዕ ድዩ ገለመለ ሓደ ዶኩመንታሪ ርየ ነይረ በብዝሒ ንቻይና ንኻልእ ዓለምን ይሰዱ ከም ዘለው ዝኻንታይ እዩ ታሪፍ ፍሪ እንድሕር ጌርካሉ ተወዳዳሪ ክኸውን ህዝቢ ናይ ወፃኢ ሸርፊ ንክረክብ ዝበለፀ ዕድል ስለ ዝኾነ እዚ ነገራት እዚ ኣብ ኤርትራ ፍሉይ ኣተኩሮ ክወሃቦ ዝግባእ እዩ ኣይዶኖ እቲ እንታይ ይግበራሉ ብዛዕባ እዚ ጉዳያት እዚ ዝፈልጠ የብለይን ግን ኤርትራ ገለ ካብተን ምስ ቻይና ፅቡቅ ርክብ ዘለዋ ስለ ዝኾነት ነቲ ዘለዋ ሃብቲ ግን ኢንዱስትሪያዊ ለቨል ክህልወካ ክኽእል ኣለዎ ኩሉ ነገር ክዳሎ ክኽእል ኣለዎ ቻይና በቲ ስታንዳርድ ናይ ቻይና ክመፅእ ዘለዎ ንዑ እንተተግቢርካ ግን ብዘይ ግብሪ ብካልእ ዘራርባ ናብ ሕርሻ ኢንቨስትመንት እንድሕር ጌርካ እዚ ነገራት እዚ ንፅባሕ ንግሆ ብፍላይ ኣብ ዝቕፅል ዓመታት ንኢንዱስትሪ ንውሽጢ ሃገር ጥራይ ዘይኮነስ ደገ ብወፃኢ ሸርፊ ንክሸይጥ እውን ዝበለፀ ዕድል ቻይና ከፊታላ እዚ እውን ምግንዛብ እዚ ንሪኦ ዘለና ጉዳይ ናይ ሱዳን እዩ እቲ ሰራዊት ናይ ሱዳን ኣብ ሓደ ቦታ ኣብ ስናር ዝበሃል ቦታ ኣትዩ ገለ ቦታ ከም ዝተቆፃፀረ ዝገልፅ ሓበሬታ ወፂኡ ኣሎ እንታይ ዘርእየና ዘሎ እዚ ልክዕ ኣብ ካልእ ሃገራት ንሪኦ ዘለና ኣብ ከባቢና ሱዳን እውን ከመይ ዝበለ ዓዘቕቲ ከም ዘለዋ ናይ ብሓቂ ዘገርምቲ ኩነታት እቲ ጭሩሓ ብኤርትራውን ዝብልዎ ዝነበሩ እቲ ህዝቢ ሓደ ሰራዊት ሓደ እናበሉ እዮም ዝዛረቡ ዘለዉ ኣብዚ ኣብቲ ሓደ ሱዳኒስ ኤኮ ዝብል ኣውፅይዎ ነይሩ ሴሌብሬሽንስ ኢን ስናር ስለዚ ኣብቲ ስናር ዝበሃል ከተማ ሰራዊት ሱዳን ዓወት ከም ዘመዝገበ እቲ ህዝቢ ድማ ምስቲ ሰራዊት ኮይኑ ሴሌብሬት ይገብር ከም ዘለ እዚ ዓይነት ቋንቋ እዚ ዓይነት ምስሊ እዚ ዓይነት ጉዳይ ብተደጋጋሚ ንሪኦ ዘለና ኩነታት ኣብ ኢትዮጵያ ኣብዚ ናይ ፋኖ ክትሪኦ ከለካ በውቲ ወገን ሶማል ኣብ ሱርያ ክትሪኦ ከለካ ገለ በቃ ከምዚ እቲ ህዝቢ ከም ሓደ ዓበ ዓወት ኣብ ሓደ ቦታ ምስ መፅሓካ ሃገር ትፈርሳላ እቲ ኩነታት ግን ከምዚ ዓይነት መንፈስ ትርኢ እዚ ኩነታት እዚ ናይ ብሓቂ ዘተሓሳስብ እዩ ሃገራት ከመይ ኢለን ከምዚ ዓንዋ ዘለዋ ኣብ ሪል ታይም ኢና ንርኢ ዘለና ካብቲ ኣብዚ ከይወፃና ኣብዚ ለንቀነ ዝገበሮ ኢንተርቪው ናይ ፕሬዚደንት ኢሳያስ ዝወሃቦ ዘሎ ግብረ መልሲ ድማ ንርአ አሁን አይደለም ስለ ኢትዮጵያ ህገ መንግስት መናገር የጀመሩት ወደ ኋላ ተመለሰ ገና ህገ መንግስቱ በተዘጋጀበትና በኢትዮጵያ ውስጥ ውይይት በሚደረግበት ሰዓት የዛኔው ጠቅላይ ሚኒስትር ፕሬዚደንት የነበሩት መለስ ዜናዊ ከኤርትራው ፕሬዚደንት ጋር በህገ መንግስቱን አስመልክተው ውይይት እንዳደረጉ ፕሬዚደንት ኢሳያስም የህገ መንግስቱን የኢትዮጵያን ህገ መንግስት ተመልክተው ሐሳብ እንደሰጡና በዛ ላይም ከፕሬዚደንት መለስ ዜናዊ ጋር በወቅቱ ከነበሩት እንዳልተስማሙ ልዩነታቸው ለኢትዮጵያ እንደማይጠቅም ሁላ ተናግረው ነበርና አሁንም ያን የዛ ሐሳባቸውን ተቀጥላ ነው አሁን ላይ ያስኬዱትና እዚያቶም ታይም ዝብሉ ዘሎ ፕሬዚደንት ሃገር ኤርትራ ብዛዕባ እዚ ሕገ መንግስቲ ናይ ኢትዮጵያ ዝተዛረቦ ወይ እውን ትክክለኛ ንኢትዮጵያ ዘገልግል ኣይኮነን ዝበልዎ ብመሰረቱ እንታይ ዝብል ዘሎ መጀመሪያም ከም ዘይኮነን ታርሲ ድማ ካብ ዜሮ ዝተበገሰ ከም ዘይኮነን ተኮነነሲ ብዝተፈላለየ መልክዖም ዝርእይዎ ዘለዉ የስ እቲ ነቐፌታ ኩነነታዊ እዚ ጉዳይ እዚ ድማ ኣብ ታሪካዊ መሰረት ገይሩ ዝተዘርበ ከም ዝነበረን ኣብ መንጎ መለስን ኣብ መንጎ ኢሳያስን ዝነበረ ርክብ ዝፈጠሮ እቲ ሕገ መንግስቲ ክልቲአን ሃገራት ድማ ነናተን ይሓስባ ከም ዝነበራ እዮም ዝዛረቡ እዚ እዚ ናይ ኢትዮጵያ ኣብ 94 ተራኺቦም ኣብ 95 ኣብ ግብሪ ውዒሉ ጌጋ እዩ እናተባሃለ ከሎ እቲ ናይ ኤርትራ ግን ፅንሕ ኢሉ ንኽትግበር ኣብ 97 ከም ትቅዋም ፀዲቑ ኣብ ትግባር ከይበፅሐ ድማ
እተናይ 98 ኩናት አርኪቡ ናቦሊዮም ዝገልጹ አብዚ ኢትዮጵያ ለብዙዎቹ ችግሮች መነሻው ምክንያት ይሄው ህገ መንግስት ነው። እንግዲህ ለብዙዎቹ ምክንያት ሲሉ ከኢትዮጵያ ጋር ለተገባው ከኢትዮጵያና ኤርትራ መካከል ለነበረው ግጭት ኢትዮጵያ ውስጥ ለሚፈጠረው በተለይ ደግሞ ኢትዮጵያ በሳቸው አገላለጽ ኢትዮጵያ ከጎረቤት ሀገራት ጋር ለገባችባቸው ግጭቶች ለኢትዮጵያ ሀገረ መንግስት ግንባታ ማለት አለመሳለጥ እና ለብዙዎቹ ችግሮች ውስጣዊ የኢትዮጵያ ችግሮች ነዚያ አብይ አህመድ ንባዕሉ ይልዋዩ ትሱ ዝብላ ዘሎ ፕሬዚደንት ኢሳያስ ዘይኮነ አብይ አህመድ ለንቀናብ ዝበሎ ኢትዮጵያ ኣብቲ ዘመነ ኢህአደግ ዝነበረ ምስ ኩለን ጎረባብቲ ፖለቲካዊ ረፅምን ውግን ከም ዝነበራ ምስ ደቡብ ሱዳን ምስ ሱዳን ምስ ኬንያ ምስ ሶማሊያ ምስ ኤርትራ ምስ ኩሉ ጎረባብትና ውግድ ዝፈጥረልና ዝነበረ ኩነታት ከም ዝነበረን ኣብዘናቱ 5 ዓመት ግን ምስ ዝኾነት ይኹን ሃገር ከም ዘይተዋገ ገሊጹ ኦኬ ንቐፅል ብዙሕ ስለ ዝኾነ ትንክፍ ከነብሎ ኢና አቄ ሁሉ ጊዜ ምንድነው የሚደረገው ማለት አመትሬ ወደዛ ወደ ቲፒኤልኤፍ እንዳታይ ለምን ይሄ ነገር ዳትሲል ቀላል ነገር አይደለም ከፍተኛ አሁን ከመጣው በላይ ጊዜ ከተፈጠረና ሁኔታዎች ከተፈጣጠሩ መጠያየቅን የመጠያየቅ ሁኔታ ሊፈጠር የሚችል ነገር ነው ብዙ ዋጋ ተከፍሏል በዚህ ህገ መንግስት ጋር ተያይዞ ይሄንን ዲፌንድ የሚያደርጉላቸው ሰዎች አሉ ብዙ ጊዜ ኢትዮጵያ ውስጥ ለተፈጠረው ሰይጣናዊ ለሆነ ነገሮች ትርምሶች ዘሎ ወደ ኤርትራ ብቻ ምናው እንደው በቀላሉ ብንወስዳቸው አቶ ልደቱ አንዱ ናቸው ባይዘው በዚህ ጉዳይ ስንታይ ዝብል ዘሎ ዝኻ መብዛሕቲ ግዜ ፕሬዚደንት ኢሳያስ በሎ ኢትዮጵያ ተሓልፎ ዝነበረት ብድሆታት ብሰንኪ ኤርትራ ዘይኮነስ ብሰንኪ እቲ ሕጊ መንግስቲ ህወሓት ዘጽድቆን ዘቐመጦን ምዃኑ እዚ ድማ እዚ ዘረባ እዚ ንኸይዝረብ ሓታትነት ንኸይመፅእ ኩሉ ግዜ ኢትዮጵያ ዘለዋ ፀገም ብሰንኪ ኤርትራ ምዃኑ ጥራይ እናደፍኡ ነቲ ውሽጣዊ ጉድለት ናቶም ነቲ ንሳቶም ዝገበርዎ ስሕተት ነቲ ንሳቶም ኣብ ውሽጦም ብሰንኪ እቲ ሕገ መንግስቲ ተፈጢሩ ዘሎ ሃጓፋትን እሞ ብመሰረት ናቱ ዝግበር ዘሎ ውሽጣዊ ፀገማትን ኤርትራ ከም ትተፈ ዘላ ምንጭ ናቱ ኤርትራ ከም ዝኾነ ኤርትራ ከም ዘበገሰቶ ወይ ናይ ኤርትራ ፀቕጢ ከም ዝኾነ ጌርካ ምሻት ደይ መደይልካ ነቲ ዕላማ ምንጭ ናቱ ፈሊጥካ ብዛዕባኡ ከይትዘራረብን ናቱ መድሃኒት ወይ ናቱ መፍትሒ ንኸይተናድን ዝግበር እዩ በዓል ልደቱ ዝበሃሉ ኩሉ ግዜ ናብ ኤርትራ ገጾም ተኪሮም ዝሰርሑ እቲ ቀደም ህወሓት ነቲ ህገ መንግስቲ ወይ ነቲ ቋምናቶም ከጽድቆ ከሎ ኣብቲ ጉዳይ ዝነበሩ ስለዝኾኑ ህወሓት እውን ብዓብዮም ኢሊት ናቶም እቲ ጉዳይ እቲ ኣብ ኢትዮጵያ ዘሎ ፀገም ውፅኢት ናይቲ ቀዋሚሶም ዝተኸተልዎ ከም ምዃኑ መጠን ተሓታትነት ንኸየጋጥሞም ብሰንኪ ናይ ኤርትራ ናይ ደቡብ ውግእ ናይ ገለ እናበሉ ናይ ኤርትራ ብትገብሮ ዝነበረ ፀቕጢ ገለ ናብ ኤርትራ ጥራዮም ከፀጉዕዎ ዝደልዩ ከም መፍትሒ ድማ ንኤርትራ እንተሃሊና ሽግርና ክፍታሕ እዩ ዝዓይነቱ መልእኽቲ ንምትሕልላፍ ዝጥቀምሉ ምዃኑ ኦኬ ክልተ ርኢና ኣለና ንኩሉ ክንሰምዖ ይንኽእል ኢና ኣብዚ ድማ ሓደ ኣሎ ብካልእ ኣንግልካ ክንሪኦ ትዝብቴ ኦብዘርቬሽኔ የፕሬዝዳንት ኢሳያስ አጠቃላይ ትዝብት ነው ያነሳ ያለሁት የፕሬዝዳንት ኢሳያስ አፈወርቂ ብልጠትና የሴራ ፖለቲካ ጥልቅ ግንዛቤን አይቻለሁ። ሶስተኛው ነጥብ እሱ ነው። ሁለቱን አያይዛችሁ እንድታዩት ነው ፈልገው የዚህ ቃለ መጠይቅ ያሳየኝ ነገር ብልጥ እንደሆነ ፕላስ ሴራ ፖለቲካ ላይ ኮንስፓየር ማድረግ ላይ ኃይለኛ እንደሆነ ነው ያየሁት። እንታይ ክብል ዝፍትን ዘሎ ኣብዝኻ እቲ ብዙሕ ነጥብታት ዝጠቅስ ፕሬዚደንት ኢሳያስ በሊሕ ምዃኑን መረዳእታ ናቱ ድማ ዕምቆት ዘለዎ ምዃኑን ብሓፈሻ ግን ንብሉፅነት ወይ እውን ነቲ ፍልጠት ወይ ንቕሓት ናቱ ንክገልፅ ኢሉ ይኮነን ብኣሉታ ንክግምጥሎ ስለ ዝደለየ እንታይ ዝብል እሱ ነቲ ኣከባቢና ዘሎ ሽግር ብፍላይ ድማ ናይ ኢትዮጵያ ሽግር ኩላታ ዘረባ ነዊሕ ሸንኮለል ዝብል እቲ ዓላማ ናቱ ድሓንሽተይ ንስማዕ ኣብዚ ሸንኮለል ስለዝነቱ በኢሳያስና በጠቅላይ ሚኒስትር አብይ መካከል ያለው ልዩነት ፈነዳ የሚል ርዕስም አይቻልም። ሰው ትላንት ደቡብ ሱዳን ላይ የቀረበው የደቡብ ሱዳን የኤርትራ አምባሳደር የተናገረውን ወስዶ ኢሳያስ አፈወርቂ ቃለ መጠይቅ ይሰጣል ብሎ ኤክስፔክት ሲያደርግ ያ ነገር የበለጠ ተብራርቶ ሰፋ ባለ መልኩ ይቀርባል የሚል ኤክስፔክቴሽን ነበረ። ተረዳችሁ? ሰው ኤክስፔክት ያድርጎ የነበረው እሱን ነው። እዚ እንታይ ዝብል ዘሎ ኤክስፔክቴሽን ናቱ እንታይ ከም ዝነበረ እቲ ኤክስፔክቴሽን ናይ ህዝቢ እንታይ ከም ዝነበረ ዝብል ምስቲ ኢትዮጵያን ኤርትራን ዝኸዶ ዘለዋ ኩነታት እሞኻ ኣምባሳደር ናይ ኤርትራ ኣብ ደቡብ ሱዳን ኮይኑ ኣብ ገለ ዘረቦ እቲ ቆልዓ ናይ ኣዲስ ኣበባ ዝበሎ ንነፍሱ ዝውክል እምበር ነቲ ኣካል ናይ መንግስቲ እንዲ ግን ብሙሉእ ዲፕሎማስያዊ መልእኽቲ ወይ ከዓ መርገፂ ናይ ኤርትራ እቲ ኣምባሳደር ንዑ ንክውክል ኢሉ ተዛሪቡ ዝብል እምነት የብለይን ግን
كل جزء كاب إيرترا نشتي حقاف سلزدليو ترديهم لهم نشتي حقاف ساتهم دليتهم اللي تناتهم بوليتيكا نياتاتهم كل جزء عندار زربا بزعب إيرترا خزاربي يقولوا كاب إيرترا نشتي نقع أول نتترغيبا كم جوبو جيرو كزارب واصل لزفتن زغاتي نيرترا تخطلو زلازيات انكو زغنا بوليتيكا كايدايو أنا قايد قفون عندي حق عايش نزياتهم ترير زغنا مجلس كم عندار قبل خلوك ملسك وهابو ميقباي زبل مناتي زال النقل مساتو من أنا تفل أحد عينة تحساس بالنا مالتها يكون ويون أبتن السوم زلوا وسلطان تم بيتا مجلس إيرترا مالتيو نتوكنتات بخميريو أبي بخال حين تاتي زور كم زلون نتوكنتات دما نتهاجوا في إيرترا نشتين توسيخات له مستنى محبر سب عالم شنكيرهم شناخيرهم كاد ملك كوز دو يقولوا ما زي تدلي كوينات كيف ترخل زبل قمت كلهم يغليو ناتي قمت كوميدي مثلا نقول لك زي برانا كم ترى زي كاخر يقولوا كل شيء زبلنا تنا إثيوبيا اللي تزاربوا جينا ملس انتهي زبل زلزي تثبيت ناتنا بريزنت سياس متيو كل زاب كبابينا زقاتم زلو أبي أحمدن ودكتنا محدراناتون زفت أرو مخانو كبلنا ينا تسبينا نيرنا يزبل هذا exactly تبلحنا ايتي مرحنا دم عبزي خاطريو أبتي ترى سبات بعالزي expect زقبرو زي مبدعو بفتسم أبتنا كل ساعتين قلنا دقائق نزخوني يقول مرحنتنا هاجر قلتنا مرحنتنا تلو يبلن أبي تبي أنا زلوا دما زي بتعمل حريق عطو زلا بملأتا انترفيو تتأمتي ما من جنا يزخول شجر هو واحد مخانون اللي تناي تقرأي مخانون سلز جالزي سألتي واحد تلو طبعا انترفيو ناي بريزنت ساس كل زابي تبي زقات مزلو حجي بسن كأبي أحمد ديكوني أتي كدميو استسرحي استدفنا فنجتات ملس بعلو زبالو ب50 احنا محضران خلينا زبلا كل ساعة السايتا من جنا يزخلو إذا حجز الله وش إثيوبيا يكون مسير تراون زقات أما كنتات إكزاكت الكعبة تبقس إذا قاتن تنا يكونن كوننتن حقني إثيوبيا أنا حد حدهم زبال عزلهم إيرترا سلت دفنت لهم فنجي كونن ويا أمريكا دفنت فنجي كونن بعلهم زقبروا تنا واحد زقبر حق منقسيف نوروما كم أوروما تراي كم زحسب جيرو أنا محرا كم محرا تراي ني عفار كم عفار سومال كم سومال خالك كاكا كم ناتو سازي أمودا دا تايزلي عادك ناتو تقراي دما كم تقراي نفس وكف نعترب حيزري أبزخون يقوم بوتا نعترب حكا دامنا أبسلت عندما زيادة نسو كله يزدلي بسون كسر ما تحجر أبزي حجبتي حتى زلالة جن ساتم نبي إرترا تديت أو يومه عرفته بومني የበለጠ እንደውም ሰውየው ወደ ኋላ መጣ እንጂ አብራርቶት እንዴት ልዩነት እንደተፈጠረ አብይ ልዩነቱ መሰረታዊ ምክንያት እንደሆነ የቀጠናው ችግር የሚመነጨው ከአብይ እንደሆነ ከብልጽግና እንደሆነ አፍሪካ ቀንድ እየታመሰ ያለው ከአብይ እንደሆነ ኤቭሪባዲ ኤክስፔክት አድርጎ ነበር። እንዳልኩት የፕሮፓጋንዳው መንደርደሪያ የደቡብ አፍሪካው የደቡብ ሱዳኑ የኤርትራ አምባሳደር ባክግራውንድ ሰጥቷል። ቪዲዮ እንዲታይ ታርጎ ለሰዓታት ታይቶ ቪዲዮ እንዲነሳ ተደርጓል። ስለዚህ ሁሉም ሰው ጭንቅላቱ እንዴት ኢሳያስ ኤክስፕሌን ያደርገዋል ይሄንን ከዛ ርዕስ ደግሞ ኢሳያስ አፈረጠው የሚል أنا كو expectation ማለት ከብዝሱ ዝብሎ ዘሎ حركات ዝገብሮ ዘሎ أنا تي أمباسادر ኤርትራ ኣብ ደቡብ ሱዳን ዘሎ ዝሓበ ሓበሬታ ካብኡ ተበጊሰ ፍሉይ ትንተና ፕሬዚደንት ኢሳያስ ክገብር እዩ አይደለም ከሚሉ ዝገመተ ሰብ ዘሎ ይመስለኒ ከም ኤርትራዊ ሳቶም እንታይ ሓስቡ ወይ ወነት ናቶም ፕሮፓጋንዳ ስለ ዝጠቕሞም ክጥቀምሉ ዝኽእሉ ታክቲክ ምዃኑ ብሓፈሻ ግን ኣነ እታ ኢንተርቪው ናይ ኣምባሳደር ናይ ኤርትራ ካብ ደቡብ ሱዳን ዝገበራ ብዙሕ ሓበሬታ ዝነበራ ገለ ክፋላ ሰሚዐያ ነይረ ካብኡ ተበጊሱ ግን ፕሬዚደንት ኢሳያስ ካብቲ ኣምባሳደር ናይ ኤርትራ ኣብ ዓዲ እንግሊዝ ኮይኑ ዝበሎ ኣምባሳደር ናይ ኤርትራ ናይ ኣሜሪካ ዝተዛረቦ ወይ ኣምባሳደር ናይ ኤርትራ ካብ ደቡብ ሱዳን ኮይኑ ዝበሎ ንዑ ኣብ ልዕሊኡ ክገብሮ ዝኽእል ፕሬዚደንት ኢሳያስ ኢለ ይኮንኩን ተፀበየ ፕሬዚደንት ኢሳያስ ንኢሳያስ ዝውክል ዘረባ ብናቱ ትዕዝብቲ ክህብ ምዃኑ ተፀበየ ካብቲ ተፀበኽዎ ድማ ዝወፅእ ሓበሬታ ኣይነበረን ወላ ሓንቲ ፍሉይ ነገር ኣይነበረን ፍሉይ ነገር ኢነሰንስ ብፍላይ ብወገን ኢትዮጵያ ቴንሽን ስለ ዘሎ ናበይ ገፁ ይኸይድ ኸውን ዝብል ምናልባት ኮንዶኾን ብግልፂ ምስ ኢትዮጵያ ዘሎ ፀገም ብግልፂ ክገብርዎ ይኾኑ ወይ እውን ብግልፂ ተፋነኑ ይኾኑ ዝብል ንእሽተይ ግምት እዩ ነይሩኒ ክገብርዎ ከም ዘይክእሉ ካብቲ ሚድያ ዕቃበታት ዝገብርዎ ዘለዉ ንሱ ወፂኡ እውን ካብኡ ዝተፈለየ ካልእ ክዛረብ እዩ ዝብል እምነት ኣይነበረን ከም ዝረኣኾ ድማ ታሪካዊ ፐርስፔክቲቭ ሂብዎ ነዚ ሕጂ ዘሎ ኩነታት ድማ ኢትዮጵያ ትኾነ ዘላ ሽግራ ባዕላ እንተፈትሐት እቲ ዝሓሸ እዩ ኣብቲ ሽግር زيادة نحنا نيتوبيا إذا نتنكن بلا ما ينخلينا بحثر زبالة زبالة زيادة. أبزاه وان زيادة تحلف من الأخت الدحرالية خوينا طوانا نقر
ስለዚህ ንህዝቢ ኢትዮጵያ ኣብ ኤትኒክ ምትፍናን ዘተኣታተወ ኩነታት ክቕየር ክኽእል ኣለዎ ኩሎም ህዝብታት ኢትዮጵያ ብሰላም ክነብሩ ክእሉ ኣለዎም ብሰላም ምንባር ጥራይ ዘይኮነ ነናሕድሕዶም ተኸባቢሮም ምንባር ዘይኮነ ተሓባቢሮምን ተመላሊኦምን ክነብሩ ክእሉ ኣለዎም ካብኡ ወፂኦም እውን ምስ ወደቦኦም ብሓባር ክነብሩ ዝኽእሉ ዕድላት ክፈጥሩ ኣለዎም ካብኡ ዝዓቢ ዕላማ የለን እዚኣ ነይራ እታ መልእኽቲ ረጦ ኤክስፔክት የተደረገው እሱ ነው ዜናዎች የሚጠብቁት እሱን ነበረ የኔ ወንድም ሰውየው የሴራ ፖለቲከኛ ነው እና አምባገነን ዲክታተር ነው ያውቀዋል የኤርትራ ኢትዮጵያ ግንኙነት መበላሸት ምክንያቱ ጠቅላይ ሚኒስትሩ ሳይሆን ምክንያቱ ማን ነው አለ ህገ መንግስቱ ነው አለ አያችሁ ምን አይነት ብልጠት እንደሆነ የህገ መንግስቱ ባለቤት ደግሞ ለማሰጠው ለህወሓት ሰጠው ኤግዛክትሊ እዚያ ታ ኮለል ተብሎ ነራ ነዚያ ክብል ኢለኻ ጉዳዮቹ ወስደ ወደ ኤርትራ ጓሮ ብቻ እንድትከት ሌላ አለ ይልቃል የሚባሉ ሰውዬ ማለት ነው እሱም እንደዛ ነው የሚገርም ነገር እነዚህ ዲሊብሬትሊ ነው የሚያረጉት ጠፍቷቸው አይደለም የበደለህን እንኳን አድሬሱን እንዳታቅ ለማድረግ የሚሰራ ሴራ ነው ምናልባት ለቱን ብትጠይቀው የሆነ አርጊው ሊያረጊ ሊሞክር ይችላል ይሄ ነገር ደግሞ ዛሬ ብቻ አይደለም የተፈጠረው ያኔ በወያኔ ቀንበር ስር በነበርንበት ዘመን እንኳን የወያኔን ጥያቄ እንዳታነሳ ኤርትራን የሚያጠለሹ ናቸው እኔ በጣም በግልጽ በፐርሰናሊ ስለማውቃቸው እና ወዘተ አሉ የይልቃል ደግሞ ወዘተ ወለታቾች አሉና ብዙ ጊዜ እንደሚስባቱ አይነት ሰዎች ማለት ነው ይሄ ሁሉ ጊዜ ኢትዮጵያ ህዝብን የማምታት አስራ ሰራሉ እንዴት ነው እንዲሆን ነው እንዴት ነው ይሄን ሁሉ ማአት እየተፈጸመብን ብለ በጥሞና እንዳታስብና ቀዳዳውን አገንተ እንዳትሄድበት የሚያምታቱ ማለት ነው ስታቸው ፐርሰናሊ የውሃት ከመንበር አይደሉም ስታቸው ፐርሰናሊ የትግራይ سنتين أنا تحته أمم قومي أزلا أنت هم زول زول اليوم أنت بريزنت سياسي بلو كابكون النظر حاجة هيكونن أنت أجمعنا أبي إرتراط ركبنا تقعوا أوش ناخن ريوكن كلالنا كاب مراحنا مراحي هاي لماريامي مت ملس نيرو هاي لماريام متيو أبي متيو تسأجمنا إثيوبيان كات على زغط التقينو من البعض تسأجم روكيت ساينس هيكونن أنت قوامنا يتهاجر أومنا يتهاجر كهون كم زغل مجمعات يدلي أزي نفسه زخالة بزح عزاربي أرستقين زلي كابو كي وتأنا خلنا حدا قداس درباد ما سمع الله خلنا كنه نقدرش والله هون سبات يجون تعال كباب يوقع مساروش وننا يوقع قال جلوس سجى ماشينروش ونميت أكنه بتن يمسفن إندستريال إنجينيرينج كومبلكس ما قال يدرس بميل مولو بمولو يودمنه يجون تعال يتلاقيوا تقدر البساتن يامرته لكوي تكبروا يتكلم بتينا برنا المانا شركة شركنا garment فابريكا أدوات أدرس بميل ከጥቅም ውጪ ያደረጉ ናቸው እንግዲህ ይሄ በኩራት ነው የሚያወሩት እኮ እነዚህ በኩራት አየር ኃይል ለማሞካሸት አየር ኃይል ጠንካራ ነው ምናምን ይሄው እንትን እንኳን ኃይል አየር ናቶም ሓደ መደረክ ከስምዕ ከሎሲ ኃይል አየር ና ኢትዮጵያ ክሳዕ ክንደይ ሓያል ምዃኑሲ እቲ ኣብ ትግራይ ከባቢ ዓድዋ ዘሎ እቲ መስፍን ኢንጂነሪንግ ዝበሃል ናይ ዓለባን ናይ ጨርቅን ፋብሪካ ዝነበረ ንጸላኢ ዝኸውን ክዳውንቲ የፍሪ ስለ ዝነበረ ነፈርትና ከደን ሃሪመኖ ጅግንነት ተፈጸመሉ ጅግንነት ዝፈጸመ ኃይል አየር ይዘለና ይዝብል ዘሎ ቶም ተጋሩ ከንታይ እስኪ ይብሉ ነይሮም ሻዕብያ የመቃፂሎም ይብሉ ነይሮም ምክንያቱ እቲ ኣብ ትግራይ ዘሎ ኤሊት ቀዳማይ ጸላኢናቱ ኣብ ተጨፍጭፍዎ ሻዕብያ ከም ዝገበሮ ገይሩ ክዛረብ ዝመርጽ እቲ ጽሊ ኣብ ልዕሊ ኤርትራ እምበር ኣብ ልዕሊ ኢትዮጵያ ወይ ኣብ ልዕሊ ፌደራል ክንዱ የብሎምን ጽልእናቶም ኩሉ ነገር ገበናትናቶም ኤርትራ ከም ዝገበሮ ተጥራዮም ክዛረቡ ዝደልዩ تحققن كم معلتنا معلتي أقسم إيربورت بعلم كم زهرموه أقسم إيربورت شعبية يبلاشي ويبلنيرو دي حيرهم كي بعلنا يبلاشي ناس على كي تكملوا خايل تكراوي أتوز سبزك طلع له يبلنيرو تحقق سلا زوسي هجدما إثيوبيا نتمسفن إنجنيرين زبحال على بعض فابريكا زنبرة بعدوا أكلا بعدوا بعلنا ينحرمنا يو نسألي كده وانت نسألات زخون يفرس لزنبرة نتي بودن نتي جونتاز بالوزلو تناي تقراي حايل زنبرة مالتي نوعو كم زي قبر سلازنا بلا سلازي كاس بغاس كله تحقي شعبيا غيرو حزب إرترا خمس غيرو سراجنا إرترا زبلو زنبرو كله بعلم يم غيرهم سلامتاي كمرينا معناتها ودا يدوصل تحكم بر اتم تግራይ ዝነበረ ሰብ ተሐመጽን ገለን ዝብሎ ዘሎ ትናጽነት ምስከረ ትስርቅን ተገለመለን ብዝላ ዓለ መንገድ ተቆጽን ንሪየለና ተን ሓጻውንቲ ዝተቃጸላ ዝበለውን ኩለን ከም ዝተሰርቃይ ዝንገር እዚ በዓሎም ዝገብርዎ ናብ ሻዕብያ ከልግብዎ ስለ ዝፍትኑ ሓቂ ግን ሓቂ ሎም እንተቀበርካ ምስ ግዜ መውጻእ አይተርፍን እዩ የወራሪ ኃይል የመከተ ምናምን ሲያድ ባይሬን ያሸነፈ ወይ የሶማሌ ወረራ ምናምን ከአዋሽ ከድሬዳዋ የመለሰ ምናምን እንደዚህ እኮ አይደለም እኮ
ከወራሪ ጋር የገጠመኩ የራሱ ሀብት ትግራይ ውስጥ ገብቶ ያወደመበትን በቀጥታ ስርጭት ዝናሽ አለች ስቴጅ ላይ ያለችው ዝናሽ ነች ከአብይ ጋር እኮ እንደዚህ ለብሰው አምሮባቸው የመጡና ትሬትር የሚያሳዩት እንደዚህ ፓይለቶቹም ያኔ መርዶ የነበረ ባለኩ መርዶ አብዛኞቹ ፓይለቶች አልቋል። ብዙ ጓደኛችን ጭምር ነበር። እዛ ታንጎ የሚባል ኮሎኔል ነበር ጓደኛችን። ጥሩ ሰው ነበር። እሱ ጥሩ ሰው ትግርኛ፣ ኦሮምኛ፣ አማርኛ ሶስቱም ቋንቋ አቀላጥፎ የሚናገር ነበር። እዚህ አሜሪካ አምጥቶት ለትምህርት አሜሪካ አምጥቶት ነበር። እዚህ አብይ ወደ ስልጣን ሲመጣ እዚህ ነበር አሜሪካ እና ሄዶ ሞተ። ፓይለት ዛና አካባቢ ተመቶ የወደቀው ሚግ ማለት ነው። ብሓፈሻ እንታይ እዩ እቲ ዘረባ ካሊእ እዩ እቲ ዝብልዎ ዘለዎ ግን ኩሉ እቲ ገበናት ናይ ኤርትራ መስኪን ህዝቢ ኤርትራ ኣባላት መስኪን ህዝቢ ሰራዊት ኤርትራ ኣብ ልዕሊኡ ዘውድ ዘንጠልጥልዎ ዝነበሩን ዝጠማጥምዎ ዝነበሩን ኣብ መወዳእታ እንታይ ኮይኑ ይፀንሕ ባዕላቶም ይገብርዎ ዝነበሩን ገበርትናቱን ፈጠርትናቱን ባዕሎም ምዃኖም ክእመኑ ከለዎ ክሰምዕ ከለኻ ናይ ብሓቂ ዘገርም ኩነታት ትሰምዕ ማለት እዩ። at the end of the day እቲ ተንኮል ተጠዋዊው እቲ ሓሶት بعلم نتي حكي كنقرونا نسمع لنا. قرأت مال سمعهم دعار أو صوصاوي سمعيه. أبناء من قسم ميديا أريوس نبر بريزيدنت يقول لي روح هذا فشكل. دعار نبر ديو أي نبرن نس بوليس كنا قاعدين لنا. شعوب خبره لهم. إذا يوم حنت مع الدكتور قرصاري حمزة يفضل تطرح هاي مسلكم. أب سرقي استوافر محاوري خلنا نقرب بوليتيكا مهان تعرف حزب أنا سمون ورحي يصرح بزي قدس ناي تقرأي بوليتيكا زي عريلو مخنيات حزي إذا قلت الذي ناي بوليتيكا سلطان زقاطر دليل مخنيات ناي كرايم نيتورك زمرح سلزغني ناي قبل نيتورك زمرح سمين معراب ማእኸላይ ወርቂ መዳብ ማርብል ዘለውን ከባቢታት ካብ ኢዱ ክወፃ ድሌት የብሉ ድንገት ስለዝተወረሉ ከይመስለኩም ኣፍታ ስርቂ ካብ ቀደም ጀሚሩ ስለዝነበረ ኣነ ሲለ ብሓመት ይኹንኩም ነግረኩም ኣሎ ተዋዲዱ ኣብ ዘረፋ ዘሎ ኔትወርክ ስለዚ ድንገት በቃጣም ሲና በስንፍናና ምክንያት ሆነ ይخل ጠልቆንቆም ዘያተና ለና ሶስዋት የም ከቃልዑና የም ስለዚ አቀድብና ዝባሃልን ዘይባሃልን ኢልና ክነግልሶም ለና ዝብሊ ኢትስ ናት ናይ ፖለቲካል ኢንተርፕራይዝ ወይ ትግራይ ኣብ ኢድ ገለአት ያላ ወይ ኣብ ኢድ ገለ ከባባአት ያላ ብዝብል ከይተሓስቡ አይሆነ ነታ ናይ ስርቅ ኔትወርክ አባል ዝኾነ መንደሩ ዘይገድስ فتاوي ጌታቸው ረዳ ብረስኒ ብሕርቅ አንድ ዛረብ ዘሎ ብዛዕባ ንሓት ሕዶም ዝገብርዎ ዘለዉ ትስርቂ ትምትላል እቲ ህወሓት ዝበሃል እቶም ካልኦት ጉጅለ ንጌታቸው ረዳ ነቲ ግሩፕ ናቱን ከምኡ ዓይነት ሰራቕን መታለልን ምዃኑ ክገልጹ ከለዉ ጌታቸው ረዳ ድማ ፖለቲካ ዝበሃል ይትረፍ እዚኦም ሰባት እዚኣቶም ድማ ሰረቕትዮም ገበናት ኣለዎም ንዑኑ ክሽፍኑ እዮም ነታ ስልጣን ዝጓዩላ ዘለዉ እናበለኻ ንሱ ይኸስስ ኣሎ ስለዚ ክልተ ሰረቕቲ ኣብ ምስጢሮ ማስ ምስተባእሱ ዝወፅእ ዝበሃል ብወቅዒ ንሪዮ ኣለና ሓደ ካብዚ ዘይፍለግን ብተደጋጋሚ ዝርአ ሸፈጥካ ክንርኢና ኣብዚ እስከስምዕዎ ኣነ ግርም ዝብለኒ ነገራት ኣሎ እዚኣ እስከስምዕዋ ኣይ ሓብያንስ ናይ ባሓቂ ናይ 2018 ነበረ ሰላም ብጣዕሚ ክሪኦ ከለኹ ደጋጊም ሕጂ ኣነስተ ገይረ ደውል ደስ ዝብልጉ ኣይ ሓብያንስ ናይ ባሓቂ ናይ 2018 ነበረ ሰላም ብጣዕሚ ክሪኦ ከለኹ ደጋጊም ሕጂ ኣነስተ ገይረ ደውል ደስ ዝብልጉ ደጋጊም እየ ዝሪኦ በቃ እቲ ህዝቢ ክተሓዋወስ ከሎ ኣነ ሕጂ ኣባታ ያለህን መሲልካ ኣባኻ እንታይ ዓይነት ዘረባ ኣላትኒ መሲልካ እታ ክልተ ኣንስቲ ኣለዋ ምሽ እንዳተሰዓዓማ ኣዋ ሕጂ ሰንተን ክልተ ኣንስቲ ክልተ ኣሕዋት እየን ክልተን ካ ተጋሩ ካብ ሰኮች ኣራይዶ ልክ ክልተ ሓንቲ ኤርትራዊትን ሓንቲ ትግራዊትን ተራኺበን ተሰዓዓማ ጌርካ ምምፃእ ማለት ሰላም ንምድላይ ትግበር ፀገም የለ ኣነ ተቃውሞ ይብለይ ግን ተን ክልተ ሓንቲ ኤርትራ ትነብር ትግራዊቲ ሓንቲ ኣብ ትግራይ ትነብር ትግራዊቲ ተፈላለየን ዝነበራ ሽዑ መዓልቲ ተራኸባ እየን ክልተ ጓኖት ኣይኮናን ወይ ከዓ ክልተ ሓንቲ ኤርትራዊት ሓንቲ ኢትዮጵያዊት ኣይኮናን ክልተን ኣሕዋት ደቀ ደቀ ቦይ ካብ ሰብ ከይትሰምዑ
أنا هم يدوس لنا أنا خلي كريم كله تحانت إيرتراوي دفالت أدنى برا ويقرب تنبرا ويكأخذ كل تتولد كوميدي مثلا نيرو. حوات حنت إيرترا تنبر حنت تقرأ تنبر تلتدق إنه حوات يزير رخيبوي كويه تساعي من حجز زندان تلتل كاسب صبري فقر من مدلاي ولا هبين سوينا ساعة كفقرة تمسطخوينا تقبل عايز كم تقول له خون خليجين بغلقي أبزياس بغلقي مالت فقرة بغندي نفقري الكاجن زي نبرة مفبرح كاس على أنا ما جمرة وين بزحات حطوس لزخونة هجي انتي ديو بيكي حوي إثيوبيا غراوي مالتي جن حزب إرتراون يفكره حزب تجراون يفكره حاجة أنا انتي مثلني تجرني درافي إرترا زبالة نه تجرا زبالة تجرني درافي حجي مبزحتي بلوت إرتراون وصلوهم ونيات من تاي حساب يفوتوهم ولا زم تجراون زنا عبيت درفتكو حساب يومي يلو خلمي ولا قد محجي يشرحون جن إرتراون حساب يشرحهم زغنا بلوت ولا حدا إرتراو دوي للكا ولا كورتات أو يروبيل أنت حدش بلوت لك وي ما يزيد عم أيديا قل تتاي معادي ودي ما جيت الزاري بنيرة أذن سبات كان عنا يبلو مني لنيرة ولا هنت كان عنا يبلو من أنت إنه مبالي أنا نبالي سي أمونغ إرتروان تقارن بخميك عروق 5 خولي لس فيديو حدوان تزاري بنيرة سريح نيرة زخونة أبحث نن نفسهم كوينم جن أبحادهم متسول زغول خزانا قعلو تحقاوف ندخلنا قابز كنفتر نخلينا إلى تزاري بنيرة بغن عنا مالتي حجي انتين مبالي إذا مصبات زيوم أمونغو تقارن إرتراوان تسئلة سيريو سيرنايو نايلو مادون قراب بلومنا حجيت الصوم تسئلة سيرنايو زبلو قلا زبلو نتساشمويو نتتعرقصي عرقص بالسم اندم يبوما جن مقم طالي كنت قولعتي قالوا سما تفلا اليوم زعرقي ويكاد تحقاوفا نتبتحت زولو بالعالم نحرت قبر فتين كاغن عرقي كون نزي تقم طولو يخاد لخ سلازم سبا زيم كا خوميم غيرم زخل غيزه نتي ارتراو نت كقم طولو يم تفتنيرم تي ارتراو خاتايلهم از عرقي كون نزي مقم طالي زبحال قنعنا يقولون يلوام انتين مبالي معرخون دور حقت كيدهم مستقارو أبز كبرتاشم يرتراو سلام مستقارو سلتسألق على يكونن جن بقنعنا خوانا الله معرخون دور حقت كيدهم حجب أمنن نحر حدهم يرتراوين جن مسمام كي قاتمون سكفتاتات احديرهم ويكم زبلتنتانا مزيوا حسبوا كاب كون النتون رقيتهم نت يرتراو نت بتكراوين نت تسقيتهم كندور حقت كيدهم كعرقنا مستقارو أمنا نحد حدو إرتراغن مسمام كقاطم مخيل يزبلت انتانا قيرم معرقن دي حدا قنياتات يدن مسوات انتاي إعلامو انتاي دليتهم كمان نسيت كان ردوزة لنا ويكتر ردوزة لكم زين أبي تسأقا لأن حدو حدوهم يرتراغن تسقوتشو كابي انتي خايز 5 عين الزرابة انتاي عينت مرزيزي تشتارا فولتون دي ترطارة مزراي زي لومود شتارة يا بسخون النجار ترطارة تدربيا تطرطارة أبوش تتسب تعبي تزرعها ترطارة مايتي تعبي كونتات كلاقي بيجمر سب 5 خون خيلك 5 كوبرنا خوليهم قدا قدا فيها نتيك كوبرو تدليو معرخن دير حقات كيدهم نتي خون ديليو خاني معرخن دير حقات خدلو بتاع ما حد يقني ذاتي سلازي الصوم كمان ساد قلنا يرتراين نتحاوف نتصوت حسابولهم عمنا نحل حركة كقاطم تنقاتي مستقارو خقاطم خيلي تبايلو زي تتنتنولو زي حسابون زي تزاربولون كذا خال رحقات كيدم زاجي تاشميو حسابولو تتصوتو تزناقعو فاتاو بالعب حنساب دليتكم قبورو قن برؤسهم كيلو زمان سيزي بتعمي نقوح من سيو بزح زي أقداسي زربا تعزبتي هبيو بزعبا تارس كمالا زلو exact اللي كامنتاي تبقسي تازربا in general تزوز نبري سلئي كان فرسينا نابل كعوشت إيرترا زرا زلو سلئينا سلانا نمبر مس إثيوبيا مستقارو مسامحارو مس صومال مس عفار مس السودان
ምስ ኩላቶም ዕርቂ እንተተገበረ ሰናይ ዕርቂ ዝጸልእ ፍቅሪ ዝጸልእ ሰብ የለን ዝጽልእ ዘሎ ብፍቅሪ ጌርካ ሸቐጥ ምጽዋት አጀንዳታት ናትካ ብሽም ፍቅሪ ከተሳለጥ ምፍታሕ ካብዛ ኢትዮጵያ ትበሃል ሃገር ድማ ናብ ኤርትራ ቀጻሊ ዝመጽእ ውግእ እንተሎ እዚ ብፍቅራ ምኽኒኻ ዝመጽእ ነገር እዩ እስከዚያ ካስምዕዋ كمان اللي هم كلنا نفضل زي أزي بزوفي وفينا إرترايان عبد السودان بتعم عادي كل عبدتات زعبا هوسبيتالي تندهر كتزارب كونكا كل انتن هوتيلات درجة مبزحة إد مالك يعني 9% هوتيلات من إرترايان أبزلوها فابريكاتات نايمين درجة بملون من إرترايان جيست هاوسز تبعال له دكانات تبعال له نتهزني كل عينت نجار زقربا دكانات الله شكور بولو زي كبلو جلو ولا في مسرة ولا كنا نحزب زي اليوم نجار دكانات نيرترايان زقربا له أجي تتوفرنا إرترايان بأمة تاني تتسلي وفرنا إرترايان اللي هم كلنا نفضل زي أجي بزوفي كل انتن هوتيلات انتايو ابزي زازر بازيام سمعنا كلتا نجر اندي دمصا كبت حدا ازي خات حغوس ايرتراوين كسع كندي صحراماتن بلحتن مخانم ات انتربرونوريال وي كان بزنس مايند سيت ناتهم دما ني بحكي يعجبكان يحغسكان بتخال دما سلمنتايت منغست ايرترا نزي ابجوبا زغبر زلو وي نزي دبوب سودان زختلو زلو بوليسي كختلو زيك هو قدالو صقمالو كتبلني حقن كاب زخونه يكون سب كتمهار كتكلا لك what is working for them ኤርትራውያን ኣብቲ ደቡብ ሱዳን ንክሰርሑ እንታይ ዓይነት ፖሊሲ ስለ ዘሎ እዩ እንታይ ዓይነት ሕግታት ስለ ዝተግበረይት መንግስቲ ክንዲዚ ዓይነት ኢንቨስተር ኣብ ኤርትራዊ ኢንቨስተር ኣብቲ ቦታት ማለት ኣብ ኤርትራውያን ኣብ ካልእ ዓለም እውን ኣለዉ እዮም ኣብ ኡጋንዳ ኣለዉ እዮም ክንዲ ናይ ጁባ ግን ኣይሰርሑን እዮም ተርዲኹም ኣለኹም ኣብ ኬንያ ኣለዉ እዮም ክንዲ ናይ ጁባ ዘሎ ወይ ክንዲ ናይ ደቡብ ሱዳን ኣይሰርሑን እዮም ኣብ ሱዳን እውን ነይሮም እዮም ንዓመታት ክንዲ ናይ ደቡብ ሱዳን ግን ኣይሰርሑን እዮም ስለምንታይ እዚ ኣብ ደቡብ ሱዳን ፐርፌክትሊ እቲ ኤርትራዊ ቢዝነስስ ኖርማል ተራ ድኳን ዘይኮነስ ዓበይቲ ሆቴላትን ላይክ ወርልድ ክላስ ሆቴል ኢና ዝንሪኦ ዘለና ነዚ ንክሰርሕ እንታይ ዓይነት ፋይናንሻል ፖሊሲ ኢንቨስትመንት ፖሊሲ ከምኡ ድማ ናይ ፕሮፐርቲ ፖሊሲ ስለ ዘተኣታተወይቲ ደቡብ ሱዳን ከምዚ ዓይነት ቢዝነሳት ኣብቲ ዓዲ ክምዕብል ክኢሉ ብሓቂ ትምህርቲ ክውሰደሉ ዝግብኦ ነገር እንተሎ እዚ ጉዳይ ናይ ደቡብ ሱዳን እዩ ኤርትራ ብዙሕ ፅቡቃት ነገር ክህልዋ ይኽእል እዩ ኣብ ብዙሕ ነገራት ፅቡቅ ነገር ክህልዋ ይኽእል እዩ ከም ዘለዋ ንፈልጥ ኢና እዚ ናይ ኢንቨስትመንት ጉዳይ ግን ኣብ ደቡብ ሱዳን ኬትካ እዚ ኣምባሳደር ፅቡቅ ጌር ገሊፅዎ ኣሎ ዝያዳ ግን ነዚ ነገር እዚ ነዚ ናይ ደቡብ ሱዳን ተመክሮ ወሲድካ ኤርትራውያን ናብ ደቡብ ሱዳን ኣብኡ ተወሊዶም ዝዓበዩ ይኮኑን ካብ ካልእ ቦታ ይመፅኦም ካብ ኤርትራ ይመፅኦም ስለዚ እቲ ዝተኸተልዎ ፖሊሲ ነቶም ኢንቨስተራት እንታይ ስለ ዘጋጠመዮም ናብኡ ክገብሩ ክኢሎም እቲ መንግስቲ እንታይ ተራ ተፃዊቱ እቶም ኢንቨስተራት ከንታይ ተራ ተፃዊቶም ሓደ ካብቲ ብቐረባ ክስራሓሉ ዝግባእ ወይ እውን ሪል ሮል ሞዴል ከምዚ ናይ ካልእ ናይ ዱባይ ሞዴል ናይ ስዑድያ ሞዴል ናይ ገለ ዘይኮነ ኤርትራውያን ኣብ ደቡብ ሱዳን ዝገበርዎ እንድሕሪ ነቲ ሞዴል ኣብ ኤርትራ ረፕሊኬት ክትገብሮ ክኢልካ እቲ ዝበለፀ ምስጢር ናይ ዓወት ወይ እውን ናይ ምዕባለ ክኸውን ከም ዝኽእል ኮይኑ ይርዳእኒ ኤርትራ ፅቡቅ ሰራዊት ኣለዋ ፅቡቅ ዝኾነ ርግኣት ዘለዎ ህዝቢ ኣለዋ ፍቅሪ ኣለዋ ሃገራውነት ሃኒፃ ኣላ እቲ ኣንኮ ተሪፋቶም ዘላ ባይታ ተኣገዳሲት ባይታ እዛ ናይ ኢንቨስትመንት እያ ከመይ ጌርካ ንዜጋታትካ ፕሬዚደንት ኢሳያስ ኣብ ዝሓለፈ ኢንተርቪው ናቱ ንደገ ዘሎ ሰብ ዓቕሚ ናይቲ ሃገር ምዃኑ ነጊሩ ነይሩ ከመይ ጌርካ ነዚ ሰብ ክትዕድሞ ትኽእል ፍሉይ ጨንፈር ክትገብር ኣለካ ሚኒስትር ቱሪዝም ኣብ ሓንቲ ግዜ ኢንተርቪው ኣብ ኤርቲቪ ስለ ዝገበረ ገለ ዘይኮነሲ ኣብዚ ኤምባሲታት ሓደ ፍሉይ ጨንፈር ናይ ኢንቨስትመንት ንኤርትራውያን ክዕድም ዝኽእል መደባት ክርኢ ዝኽእል ፕላናት ክውፅእ ዝኽእል ከመይ ገመይ እንታይ ክኽተል ዝኽእል ነቲ ሰብሲ ከተተባብዖን ክትምህሮን ክትክእል ኣለካ እዚ ስጉምቲ እዚ ድማ ብፍላይ ኣብዚ ሕጂ ኣትያቶ ዘላ መድረክ ኤርትራ ድሕሪ ክንደይ ዕፅዋን ክበሃል ሓውሲ ርቃት ዘለዎ ኩነታት ስለ ዘላ እዚ ኩነታት እዚ ብዝያዳ ክድፍኣሉ ፃውዒት ክንገብር ኢና ትምኒትና ድማ ንሱ እዩ ምክንያቱ እዚ ነገራት እዚ ኣብ ኤርትራ ዘይግበረሉ የለን ኤርትራዊ መንእሰይ ዝገበሮ እንተኮይኑ ኩሉ ነገር እውን ካብዚ ንላዕሊ ድማ ኣብ ዓዱ ክገብር ከም ዝኽእል እቲ ፅቡቅ ነገር ኣብ ደገ ኣብ ካልእ ሃገር ኢንቨስትመንት ምግባር ሓጢኣት ኣይኮነን ፅቡቅ እዩ ክትፈልጡ ዘለኩም ፎሬን ኢንቨስትመንት ኣብ ካልእ ሃገር ብወፃኢ ሸርፊ ስለ ትሰርሕ ዘለካ ሕማቅ ማለት ኣይኮነ ኤርትራዊ ኣብ ኡጋንዳ ኤርትራዊ ኣብ ኣንጎላ ኮይኑ ቢዝነስ ክገብር ሕማቅ ኣይኮነን ፅቡቅ እዩ ኤርትራ ንእሽተይ ሃገር እዩ 3 ሚልዮን 4 ሚልዮን 5 ሚልዮን ህዝቢ እዩ ዘለዎ ስለዚ ዝያዳ እቲ ዓበይቲ ኢንቨስተራት ናትና ኣብተን 30 ሚልዮን 50 ሚልዮን 40 ሚልዮን 20 ሚልዮን ህዝቢ ዘለዎን ዝያዳ ንኣብን ከተድምዕ ከለካ እውን ፅቡቅ እዩ እቲ ኤክስፓንሽን ፅቡቅ እዩ ግን ኣብ ኤርትራ ድማ መሰረት ጌርካ ክሰርሕ እውን ዝከኣል ከም ዝኾነን ተመክሮ ዘለዎም ኢንቨስተራት ከም ዘለውናን
እዚኣቶም ድማ እቲ መንግስቲ ጥራይ ክነግሮም ዘይኮነ መንግስቲ ኮፍ ኢሉ ካብዚኦም ክሰምዕ ክኽእል ኣለዎ how do these people are working ጁባ ወይም ደቡብ ሱዳን እንታይ ፖሊሲ ተኸቲላ እዞም ኢንቨስተራት ከብኸመይ እዮም ከይዶም እቲ መንገዲ እቲ ኤምባሲ ርግፀኛ የተመክሮም ዘለዎ ነዚ ኣማኺልካ እንተዝግበር ነይሩ መዓት ዓቕሚ ዘለዎ ኤርትራዊ ከም ዘሎ ኢና ንፈልጥ ነዚያ ዝውነን ኤርትራዊ ኣብ ኤርትራ ኣብ ባፅያ በስመራ ከምዚያ ሆቴል ንክገብር ዓቕምን ብቅዓትን ክእለትን ካብዚያ ትበልፅ ክገብር ከም ዝኽእል ኢና ንፈልጥ እዚ ኸ እንታይ ዝገብረካ ኤርትራ ክሳዕ ክንደይ ፖቴንሻል ከም ዘለዋ ህዝባ ክሳዕ ክንደይ ተመክሮ ናይ ዕቤት ሒዙ ከም ዘሎ ነዚ ጥራይ ክትሪኡ ኣለኩም ኩሉ ነገር ብኣሉታይ ንርአዮ መጂ ተገበረ ዝሓለፈ ሓሊፉ ካብ ሕጂ እንታይ ክንገብር ንኽእል እንታይ ክግበር ንኽእል ኣነ ንስኻንከ እንታይ ኣስተዋፅኦ ክንገብር ንኽእል ዝብል ዘረባ ቅድሚት ክመፀና ዝበለፀ ኮይኑ ይስማዓኒ ናይ ሎማ ርሳብ ዝኹዴ ላይክ ግበሩ ስፖርት ግበሩ ናትኩም ርእቶ ናትኩም ሓሳብ ድማ ኣብ ኮሜንት ሰክሽን ክፅበየ ብዛዕባ እዚ እስከ ርእቶታት ናትኩም ግደፉ እናበልኩ ናይ ሎሚ ቪድዮ ኣብ ዝኹዴ ويتا قدري أنت قويتا فنا أنا انتلك أيكونا نتعنا زنق فتحي زغلعك خمغنا أنا يبا أنت أنا خصصنا أنت إريتراوي سببا مرهاوي يبلون أبس قوازن كمان مسا أنا انتلك لومي مع سكوين واسا تفالن كان بخاب برد مفراسة سعر كايهم بخاب وشتن بدرق حقنات كعبي أنا بتحق أنت حد لبي كلنا كعبي يقولون أبس قاسي كمان بس أنت إريتراوي سببا مرحاوي يقولون أبس قاسي كمان بس أنا تلك سيكون متعنان زنق فتحي زغنعك خمغنا أنا يبل أنت نخصصنا ويتقدي أنت قويت فلان أنا تلك سيكون متعنان زنق فتحي زغنعك خمغنا أنا يبل أنت نخصصنا أنت إريتراوي سببا مرهاوي يبلون أبس قوازن كمان مسا